الل يغرن بحال تلازمتيخا زوناتنا نبتاح علي لسان سخا وخعت مقابر صار الأهوات قرات ما يتكالو لهم يلن شويت عرر وديلو نامرو خينات شرحخان قنايكان جهنب سختت مران ملس أبزناهنا نقدت تبلا الله مو تبلا الله قنت تبلا الله قر تبلا الله مريد شنقر عروس اللي قوانو زتلله مفتح بيتو شيطو وحيو دم زدقله دولار تقول بيبو كفأت تمهلله أبقفو نهبنا تمن زتقلله ياكل تبلا الله مريت ياكل حريت ود حريت قلنا نبحري قلنا نمدري قدام سحدركا رديدو كبهري إنك إيدي حزن إيدك محبني حادنت مزمورنا بحد نغني حادنت مزمورنا بحد نغني كرداد نابوك إثنا دم هينا خمر السخا منفيتنا ركيقنا حرجنا خنتصر السخا ناتقادلنا بتصفرخ النبر السخا انبازنا ديوفري ومتصر السخا حوي أخلي لابيتنا تغير مهدر يا بلين كان أنخلق قدلي أما خي تخفلو سباب يا جزانا رهوا خي طعمه كندي حليف له كنفتح نسلي ورساي فورساي ممهر عقل قينو مسمود دلو بس حقنا ينقول كلنا ينتفا سلام تخطاتلتنا إذا channel كما يتخونوا تبوك تكونوا نايوتر تمنيتنا يو لومون كم وترو نخلنا أقداسنا زلوا تحسوا حيزلكم قريبا لغو كابرحو انقربان عالمنا مجم بخمي كم تكسا غزلا بزوان زي مجلس زليه مثلا بيامان كان سقام كان تسمع زلو زق مادح حقن استغاننا حبريتان مجم عالمنا اب كريتيكال جزيا كم زلاينا نفلت ابزن مصو حبريتا دما كاب كله مأزن قنع كوينو مرداتك نوصدولو زقبانا انا نمص سولو مدما بعالم درجه خنجمرينا بزع من قسقاسات يزلو ابزو بانا دما قال كابت عبيت زيناتات امريكا نجبتي حجز كتب جميرالا وتهدراو حجز ازي دما جبتي مس اثيوبيا ابزلا على تطمامات ابزلات له غزيي ماي كاميرا وشت اثيوبيا اتي زغبرو زلو خنرينا سوماليا تقودو زلا جبتي تقودو زلا اثيوبيا تقودو زلا عبيت هاجرا دما نحتدن زغبرو زلو إذن أبي جالس خيدغل أمريكا أنصار إيرترا نشر زخانة زربا جميرالا أنصار إيرترا يدولكم تلازم زغل هنرينا لايك جبرو سبورت جبرو بحدا نقتل مجمريا بتعبيت زينا خنجمرينا what's going on breaking news بزول لك خنجمر let's go accusing them of spying. And we start this hour with some breaking news that Russia has revoked the accreditation of 6 British diplomats. Russia is accusing them of spying, of espionage. Now, Russia's state security service, the FSB, has said that their activities had threatened national security, but it did not name any of the diplomats. And it said that the move was a measure against multiple منجست راشا كاب إمباسناي UK أب موسكو مالتيو شدش سبات أوش تهجر أب سليان أب زيد اللي قداين سلسترغبو كاب تهجر نخص جوجو السين اللو إذن نريو زلنا قداي أبزل على ترزي أماماتنا كلتين هاي كلتي وجنات بفلاي أوروبا أمريكا نبزوان زوني راقب اللو نا يوكي برايم مينستر نا أمريكا خيدلو هذا قد أسركب كجبري وزركب زدما نتزلو كونتات نتوكينات أب يوكرين زجبر زلو كلام أزن كتحزوز حساب زليو راشا جن نزنا جرز الصقيلات ريا كم زي لا انتي كتجبر كم تدلي
بأفات رايدة يكون بتكبار كتر جميرة الله بس نابزين تاي قبرالو. What is Moscow doing as the West wrings its hands? Well, Moscow is busy holding its largest naval drills since the Soviet era. For the first time in the last 3 decades, we are conducting such large-scale exercises at sea. They will be held simultaneously in the waters of the Pacific and Arctic Oceans, the Mediterranean, Caspian, and Baltic seas. فلاديمير بوتين كتفتوه ختصلوه أبزوان زي عقمنا أمريكا تصبو جيران بيبولو. I think جيجاس اللي كم زنبرو مردات على أمريكا أجاني نوع أبيوز رياني رو عالم كم روسيا ونابزوان زين فلاديمير بوتين وين روسيا قبل على أمريكا زلوا مرداتا انتهى كم زمسل كابزا فيديو زي كنرينا هذا زعبي ناي حيل بحري ترينين جميرو له سراويتناتو أب يوكرين ديق زبالة وق إنها تخيل له خلو قبل عليه دما ميسايلات نا أمريكا نا روسيا كهرم مخانو وش روسيا كهرم مخانو أبزنو جرو اللي زلوا دمبرز كيبلو أب حيل بحر ناتو زر يزل حيل غطريقهم يجي. The drills have been dubbed Ocean 2024 and they are well underway. Take a look at this. Russia isn't shy when it comes to showing off its naval power. The Russian defense أبز فيديو زقرصنا فيديو له فيديو دما ناي راشا حيل وتدرا حيل أبز تريو زلا كالا عينتي فلوي عينت ميسايلات عبيت ميسايلات ليتن قطرن بفلوي كتكوسي زرايو انت خوني أب channel كم تصل زخل كلوني كم تسألكم هاي كالكون unfortunately. The ministry keeps sharing footage from the drills. Here's some footage that was shared a few hours ago. It shows Russia's night drills. They tested out the Kh-35 Uran cruise missiles. They were fired from a corvette. Other warships launched Moskit anti-ship cruise missiles, lighting up the sea. And on shore, Russia was testing its Bastion coastal missile system, which fired Onyx. These are supersonic anti-ship missiles meant for coastal defense. أبزي ترينين تقبر زلا دريل زبلوه وتهدراو مريت وتهدراو لممد ريل ميسايلات يتتكو زلا أب زلا هجر زيا تميسايلات كدليا يغليو سلام تاي تتكو زلا أبريل كوينات كم زلا كتكو كتسرح عم خم زلوا وغول ديبوزيت ويون زتعقر أسوار سلا زلا ويا كتكو استقداد دلا مراب كم زكونتا سبات كتكو سيد الدنيا مخنياتو نكتفريو جزيا سلا زوزدلكا عم سلا زليو جنزب كأسلا زغوني راشا جن انت عينت عم خم زلوا فلو حيل كم زلوا أبديق زبالة كوينات كلا شوادنا وتهدراوي حيلات إلا زخا متنقطعيو صغير لما يكونوا زقبروا زلوا نيروبا بعفهم نجيرو مم يأمنوا سلازيلو نتي حدا جنياس قمت تقدموا سادا بكون النت كنت كسقلا تريوم على انت عينت أسوار كم زلوا سبحانه جو واي كيمت كم فلاديمير بوتين تنقو أبزو كينات استرعي مرحيلا أمريكا ربعناتي كونتن very dangerous حقرن مرحنتن نا أمريكا مرحنتي زي أختلت لكم نعلمنا تزعبي السقات أمريكا أبزوان زي جو بايدن وكابي جزيا رخيبوا أبتجمعهم بحر الجيش زعل زلوا أتوم بتحر مجارجنا زي هجر زي محاضرات زلوا من أمريكا نعلمنا أتوم زعبي سقات نعلمنا سميو راشا يكونه أفغانستان يكونه طالبان يكونه ولا قلي يكونه نا أمريكا مرحنتيو أبدعريد ما نا أوروبا مرحنتيو سلامتكم من بلاد ما تنهي لهم كريينا. All of this footage you're seeing was shared freely by the Russian Defense Ministry. Moscow is basically sending a message. We see that the United States of America are trying to maintain their global military and political dominance at any cost. With their aggressive actions, the United States are seeking to achieve a tangible military advantage and thereby break the existing security architecture and balance of power in the Asia-Pacific region. In fact, the United States are provoking an arms race. فلاديمير بوتين تاي زبل زلوا بحثر زبالة أمريكا وددر ناي وق ناي كوينات ويكن هاي سوار وددر تطعو قبلو وزدلا زنبري قداميتي كم نخجبر تتبع زلا ساعة نتوددر ناي سوار من زيادة حيالا سوار فري من زيادة وتهدروا عقما مع بلد ما تقبلنا لنا ملو بملو أتينا لنا يزبل زلوا سلازي أرمس رئيس مالت حدا جنيا سوار نمم عبالن بزقال تفي ناتكا مخازينو مملعني يخون متن حادث متن أزيب زح أسوار زحزر ما حدا جاني علمنا زل عليك خون حدا كابتي أمز حلفة بجزء سلام سعر اللزنا بري نهاية أسوار مخزان ويون حدش أسوار المفراي وددر تطعو قبل سلامتاي أسوار تراي زفرز اللقطة أبوك كأتم خان فلوتيو نسلام قلق سر حالي زلك شركة نتكاب كال نجر جنزب كان ربحا خان أبكال نجر كتقبر لك سلازي أمريكا نتي اتبلوز نبرك تتكتلو سلازي جمرت علمنا نبكالت أقام تخيد الله I think كابز تبقيسيو present سياس نزازر بازيات تزاريبوا a global order or a world order that enables everybody to share, cooperate. Complementarity will have to be there. You can't contain someone, you can't contain one nation, you can't
force or even use force, all sorts of coercion. حدش عالم يزدلينا زلو زبالة exactly حدش عالم حدش مدرخ يدلينا له أمريكا نكالوت حقنا وصوت بعلاقن حدقا إنها فترات نخالوت نا قرقرت نا هرمت نا طفأت نا أقرت كيدا يتخلنا عالمنا بمعري كشارقوا له زخولو إن كان هبان كبلو زخولو عالم لخاو حقي نقولاتن بمعري زغيد بمعري زز world order ويكا حقنا عالم يدلينا له ويحيلنا عالم زد ما أمريكا ورايلا كتبت النجار يكون سلامتاي أمريكا ናይ ረብሓ ሃገር እያ ናይ ረብሓ ድማ ረብሓ ኩለን ሃገራት ናይ ረብሓ እንድን ከም ናይ ኣሜሪካ ግን የለን ኣሜሪካ ንዓኻ ረጊፃ ንዓኻ ቀቲላ ንዓኻ ብትንትን ኢትያ ክትረብሕ ትደሊ ዓይነት ኢሊት ዘለዎ ሃገር እያ ካልኦት ሃገራት ረብሓ ይፍትና ብዋጋ ናይተን ሃገራት ግን ኣይኮናን እንካን ሃባን ክብላየን ዝደለ ቻይናውን ረብሓ ትደልያ ራሻ ረብሓ ትደልያ ኤቭሪ ፓወር ኣብ ዓለም ረብሓ ይደልዩ ዝበዝሕ ሃገራት ኣብ ዓለምና ግን ብጀካ ኣብ ዞባና ዘላ ኢትዮጵያ ربحاناتا بواغا ناي كالوت هاجرات تدلي زلا لولاونت ناي كالوت هاجرات حيسا كغبرو تدلي اثيوبيا تراي زلا بافريكا بر كالوت هاجرات ان كان هبان كبلي دليوم ربحي دليوم سلواي دليوم ግን نخالوت هاجرات بتشينوم نخالوت هاجرات هريما ما يكونون اوروباويان ግን كمسرت كله تقطباناتهم بمزمزا ناي كالوت سلاستبغسه اتن بمزمزا استبغسه هاجرات يوكي فرانس زين كليتين عندي سبين كلاتن لو ما بكمي درجه وديقنا لو اتزتحته عزقتي أجرجر ناي كتبع سلمتاي مزمزات أتوصل زبالة كمزمزو سلا زي كله يتن مزمزات زي بلن كالو تجرات زي جز أزنا برا نرويج ديو سويدن ديو سويس ديو كالو تجرات سويس نابنت جنزب حس كم تيخا مع جنزب كتقمت علم تخليقة they don't have a problem أفريقيا خيرهم قني جزينا برون ويون لاتين أمريكا خيرهم جزينا برون بحفشة لتهم مزمزو زنبر حيلتات حدا دحر حدا كعنون ريما لنا مرقمي مثلا نكاسي بس هو يوكي ريوا نزع عالم ملو مزميزو هابت ملومي بقلطف نتحت قص يوم كل على فرنسا تمساسالي سبين كومو بورتوغال كومو كلهم تم زمزمزو نبر حيلتات مريزا بيت عملو امريكا دما بعبيو اتا مزمازيت هاجر كميلا قلقلت خيدالا كال فيديو غيرلكم نيره سلازي عالمنا حدش اوردر يدليالو بزخا معري كتساتفلو تخل ان كان بانك تبللو تخل حدا زي كوني حدا نحدا صقيتو زي كدلو تخبابير كاتنبرلو world order يندللنا يبلالو that's true ولا فلاديمير بوتين وانت مساسال دمسي يزهم نيرو لذي اذا كنت زدما نزع عالمنا نغير خيدالو Putin says that the US is provoking an arms race and his drills seem to say that the race is on. He's not backing down. Think about the scale of the exercise. Let's pull up the map for you to look at how the drills are spread. Russia has multiple naval bases in most of the regions. It even has a base in the Mediterranean in the city of Tartus in Syria. So Putin was not bluffing. He really can hold drills in 5 seas simultaneously, maybe more. Right now, though, the biggest theater for the drills is the Pacific. That's where the bulk of the Russian naval forces are, and they aren't alone. China is also taking part in Ocean 2024. This is the first of at least 2 joint drills. The US is provoking an arms race. So, abzi hanrelana ti فلاديمير بوتين زي اوشن 2024 إلو زرقعو دريلس أب حمشت بوتا أب حمشت استفلالي بوتا أب حدا جزيه يزقبرو زلو أب بالتيك سيز بحالي قبرولو أب كاسبيان سيز بحالي قبرولو أب أركتيكس بحالي بسمين أب باسيفيك يقبرولو كمدما أب مديترانيان سي أب حمشت جزيه أموها أب كوينات زلو مراحي أب كوينات زلو حقريات بحالي زيا Russia is a real military power ስለዚህ ነዚ ይገብራሉ ጎኑ ድማ ቻይና ይሕወስዎ ኣለዉ እዚ ኸዓ ክልቲኦም ሃገራት ዝገብርዎ ዘሎ ኩነታት እዩ እዚ ኸዓ ኣሜሪካ ስጋት ይፈጥረላ ኣሎ ወይ እውን ፀቕጢ ይፈጥረላ ኣሎ ክበሃል ከሎ ካብ ዚሮ ዝተበገሰ ከም ዘይኮነ ክንፈልጥ ክንክእል ኣለና ቻይና ድማ ነቲ ድሪል ተሳቲፋቶላ ይበሃል ኣሎ ሕጂ Also taking part in Ocean 2024 this is the first of at least 2 joint drills being held this month. After participating here China will host its own drills called Northern Interaction 2024 ድሕሪ እዚ ድሪል ዝግበር ዘሎ ምስ ራሻ ትገብሮ ዘላ ቻይና ንበይና ድማ ተወሳኺ ክትገብር እያ እዚ ከምዚ እናተገበረ ከሎ ክምለሰ ክትሓዋውሶ ስለ ዝፍትን ኤሮፓ ከንታይ ይገብሩ ኣለዉ ዓቕምኻ ዘይምፍላጥ ሳዕ ክንደይ ሓደገኛ ምዃኑ ንክንፈልጥ ናይ ጀርመን ሓይሊ ዝገበሮ ረዩ ሕጂ ብዚ And in another breaking news development, 2 German naval ships have sailed through the Taiwan Strait for the first time in more than 20 years. China, which considers democratically governed Taiwan as its own, also claims jurisdiction over the strait. The passage of the frigate Baden-Württemberg and another ship was confirmed by Germany's defense ministry. Beijing had warned that ክልተ መራኸብና ጀርመን ኣብቲ ታይዋን ስትሬት ዝበሃል ኣብ መንጎ ታይዋንን ቻይናን ዘሎ ዳርጋ ናይ ውሑዳት ኪሎ ሜትራት ማለት እዩ ብማእከሉ ክሓልፋ መሪፀን ናይ ወታደራዊ ኩናት
መራኸብ ኩናት እየ ዝብለኩም ዘለኹ ጀርመንሲ ኣብ ልዕሊ ኣብ ጥቃ ቻይና መራኸብ ኩናት ዘምፅእ ምክንያት ኣለዎ ኢማጂን ቻይና መራኸብ ኩናታ ኣብ ከባቢ ጀርመን ተተምፅኦ እንታይ ተዛረቡ ነይሩ ዓቕሚ ዘይብሎም ክነሶም እቲ ዝገብርዎ ፈተነታት ግን ናይ ብሓቂ ዝሕዝን እንታይ ጀርመን ኣብቲ ኣፍንጫ ናይ ቻይና እንታይ ዘድል ኣለዋ እንታይ ዘጥፍአቶ ንብረት ስለ ዘለዋ ኣብ ኣፍንጫ ናይ ቻይና ትኸይ ዘላ ነገር ስለ ዝደልዩ ጥራዩ እቲ ነገር ድማ ኣሜሪካ ስለ ትደፍኦም ዘላ ኣሜሪካ ንቻይና ኣብ ደረታ መፅያ እቲ ታይዋን ስትሬት ዝበሃል ናይ ከርእየኩም ቻይና ረይዎ ብሙሉ እንደን ታይዋን ረይዎ ኣብ መንጎ ታይዋን ኣብ መንጎ ቻይና ታይዋን ብሕጊ ናይ ዓለም ጀርመን ይኹን ሙሉ ኤውሮፓ ኣካል ናይ ቻይና ምዃና ይፈልጥዮም ይቕበልዎ እዮም ድማ ኮንዲሽን ምስ ቻይና ዲል ክትገብር ንግዲ ክትገብር ተኮይንካ ሓደ ቅድመ ኩነት ክትቀበል ኣለካ ታይዋን ኣካል ናይ ቻይና ምዃኑ ክትኣምን ክትቀበል ኣለካ ነዚ ይቕበልዎ እዮም ነዚ ተቐቢሎም ከለዉ ግን ሓዊ ንኽፅሕትሩ ኣሜሪካ ንቻይና ኣብ ኣፍንጫ መፅያ ሽግር ትፈጥረላ ከም ዘላ ኢና ንርኢ ልክዕ ከም ራሽያ ኣብ ዩክሬን ኮይና ፀገም ትፈጥረላ ዘላ and exactly this is እቲ ንዓለምና ተፃዋርነት ናይ ብዙሓት መራሕቲ እናጎደለ ዝኸይድ ዘሎ ስለምንታይ እቲ ኩነታት ክቕበልዎ እናኸበዶም ይኸይድ ስለ ዘሎ ካብ መዓልቲ ናብ መዓልቲ እዚ ጀርመን ኣብዚ ቦታ እዚ ዝእቱ እንታይ ነይርዋ መራኸብ ኩናታሲ ኣብዚ ቦታ ዘምፅእ እንታይ ነይርዎ ነገር ስለ ዝደለዩ ጥራዩ ካልእ ትርጉም ክበ ይክልኒ እስከ እንታይ እዮም ዝብሎ ክንሰምዖ ኢና ሕጂ Ship was confirmed by Germany's defense ministry. Beijing had warned that sending a German warship through the Taiwan Strait would amount to provocation. Germany, meanwhile, says that the strait is international waters and that the route was the safest for the ships given the weather conditions. በዚ ምሕላፎም ንቻይና ንምፍታን ዝገበርዎ ጥራዩ ንቻይና እንታይ ግብረ መልሲ ይቡና ኾኑ ልክዕ ከምዚ ንራሽያ ኔቶ መዓልታዊ ዝፍትና ዘሎ ንቻይና ድማ ፈተና ይገብሩላ ኣለዉ እቲ ፈተና ድማ ኣሜሪካ እትደፍኦ ዘላ እዩ ናይ ብሓቂ ሕማቕ ግዜ እዩ ዘሎ እቲ ኩነታት ኣሜሪካ ትኸዶ ዘላ መንገዲ let's hope ኣብ ኩናት ኣይብፅሓ ንኸውን ኣነ ናይ ወትሩ ግዜ ናይ ሰላም ቲፌዞ ወይ እውን ሰላም እየ ዝምነ of course ምርጫ እውን የብልና ሰላም ኢና ክንምነ ዘለና ሓራም እዚኦም እዚኣቶም ናይዚኦም ኩናት ንዓለምና ንህላወ ናይ ደቂ ሰባት ኣብ ሓደጋ ከውርድ ዝኽእል ምዃኑ ምግንዛብ የድሊ Let's get more on this breaking news story from our East Asia correspondent James Chater in Taipei. What were the German ships doing there first of all, James? صبات حتى جرمن انتاي سلز افهم يعني وين انتاي كغبراين او ابت بوتا تمثل الجنس معي انتاي كبليزي. Well, as you mentioned there, Ben, these two ships were taking part in drills with allies in the Indo-Pacific. We understand that they were transiting from drills taking place in South Korea to drills that are going to take place near the waters off Jakarta in Indonesia. The German defense minister, when confirming this transit through the Taiwan Strait, again the first in 22 years, said simply that the Taiwan Strait is international waters. He said international. So እንታይ ዝብል ዘሎ መጀመርያ ወታደራዊ ልምምድ ምስ ኣሜሪካ ንክገብሩ እዮም ኣብኡ ከይዶም ጀርመንሲ ኣብ ፓሲፊክ እሞ ከዓ ኣብ ገማግም ናይ ቻይና ወታደራዊ ልምምድ ክገብሩ ከይዶም ኢማጂን ክንምንታይ ነቲ ኩነታት ችግር ይፅውዑ ከም ዘለዉ እዞም ሰባት እዚኣቶም እዞም መራሕነት እዚኣቶም መራሕቲ ናይ ጀርመን ኣብቲ ፖለቲካ እቲ ኤኤፍዲ ዝበሃል ካልኦት የማናውያንን ፀጋማውያንን ይብለው ነዚ ናይ ቆጣብ እዚ መርሕነት ናይ ጀርመን ዝገብሮ ዘሎ ሓደገኛ እዮም ዝብልዎ ዘሎ ካብ መዓልቲ ናብ መዓልቲ ድማ ኣብቲ ምርጫታት እናተሰዓረ ዝኸይ ዘሎ እቲ ኦላፍ ሾልስን ናብቲ መንግስቲ ኖ ወንደር ስለምታይ ይሰዓር ኣሎ ምክንያቱ ነቲ ሃገር ብቁጠባ ረኽሚሽዋ ሕጂ ድማ ኣብ ዘይተደልየ ኩናት ሒዝዋ ይኸይድ ስለ ዘሎ ኣብ ዩክሬን ኩሉ ዝከኣሎ ገይሩ እታ ዝፈተንዋ ኩሉ እናወደቐ ይኸይድ ኣሎ ሕጂ ድማ ካብኡ ሰጊሩ ንኣሜሪካ ንምሕጓስ ኣብ ገማግም ናይ ቻይና መፅዩ ሽግር ፈጥር ኣሎ ንቻይና ከዓ ብንግዲ ከይተሃስዩና በጃኽሚ ኢሉ ዝልምን ዘሎ ሃገር እዩ ስለዚ እቲ ኩነታት ንሪኦ ዘለና ናይ ኤውሮጳ መራሕቲ completely out of control ዝኾነ ፖሊሲ ይኽተሉ ከም ዘለዉ ኢና waters are international waters. This is part of what the German Navy and the German Defense Ministry is calling freedom of navigation operations. Of course, the key context to all of this is that China has been ramping up military intimidation of Taiwan over recent years, but particularly in the maritime domain, China's Coast Guard has been taking on a more Navy-like role in applying pressure to Taiwan's. These will take place in late September. So that's two joint drills, two joint Russia-China naval exercises, back to back. It's definitely a message to the West. And the US has taken note, but Washington is trying to play it cool. These are two nations that don't have a long history of working well together, certainly not militarily. These are two nations that don't necessarily fully trust one another, in the region or beyond, around the world. So in terms of the American أغلب بات ملسيو زين كل التحقرات
بحد ناي مسرح تمكرو زي بلانين زت أمامنا هجرات هيكونان سلزي ولا حنت سجاز فترة لا يكونان يمزول زلو بتحقق كل سبب فلتيو شراراتي ومكم زلو هذا جاي يقاطم ومكم زلو ودكتناتهم اتناتهم زنبرة دومينيشن كم معتنا معتي إنهم كل قلي خي كم زلو إذا ترايقنا يكونن إذا تزغل لينا نروي زلنا التزغب ده إذا حجز قبر وصنعه أبزك نرينا حج started the conflict and could end it by withdrawing its troops from Ukraine. So our political editor, Chris Mason, who was travelling with the Prime Minister, sent this report shortly after landing in the United States. The Prime Minister... كم زنريا زلنا إذا Prime Minister نابي كيدلو ناب أمريكا خيدلو كاب زمرز كلتا ورحدي سلسة ورحي غير زلو ويا 4 ورحنا بالله كلتا مبل كالا يجينا أمريكا خيدلو لايك فلايت ناي جنزب كمان نخالك تك عمل رقل نيرو تليفون كودو زغل زنا برايز قدايزي جن they always do this you know نوح كيت كعجلة ملك كم زعبي انت أخي قبري خسكة وطبعا إنجليز كم يجي ريع بيه يكون تقندي ناب يوكرين زلوا مسائلات نتذكرنا نراشا كهار مواسك أفكر الله ميلون نبايدن كلمني زخيزلو نبايدن كلمنو منتان تكوينات كسفافة تكوينات كابتي أم زلوا حقتات وزاي ناب نيكولا راوغوس ونكغير اسكي دفاف ايو كبلي دخيزلو سلام كمز ايكونن سلام كصويل يكون ويون نبايدن بجخا ناب سلام غصنا نخيد كبلا يكون كوينات نكقصل حقسكا اي توحد كبلو موكلو مني زخيزلو اي بحق زحزن مدرخينا بصينا زل Minister arriving here in Washington with the Foreign Secretary David Lammy, Sir Keir Starmer's second visit to the White House in 2 months. Ukraine's allies remain rather guarded in their public remarks about a change in policy on the use of Western missiles inside Russia, but the diplomatic dashing to arrive at a decision is in plain sight. And that has proved enough for President Putin to say this. If this decision is made, it will mean nothing other than direct participation of NATO countries, the United States, European countries, in the war in Ukraine. It is their direct participation, and this, of course, significantly changes the very essence of the... So Vladimir Putin نصر قام قاعد يزاربوا ماله إزاي حجت قبر وزلهم قد معجب بدروناتكم بقى لما ليهم تواجئكم ناهم حراي عب يوكريني دفرري يوكريني هتصر حزر لا جلس لا تبلو سلا زبهال حراي دحان نيتو تساتفن كنا بنلخل أبو أبزح جيجن تعصوار بناتكم ساتلايت كخيد بعلم كنتو كسوي تقولونيهم سراويتنا يوكرين كنتو كسوي كلنيو ساتلايت حبريتا يبلون كابنا نيتو وين أمريكا كتكم تعصوار كابيو كل نجار بعربة وعالم زكبر سلزلو بتكوينات مس يوكرين ده كونه زي نيتو حجر مسانات واقع كم زلنا نفلتو اتنه بقبر مال سدما بزي مقان وي بزي من قدينا كم مرداتكم وصلوا نخلي بلالو اتساقم ناي بوتين قبر مال سكب سلزي كاله تم عرباين هجرات نعاقو خيدو ناشادو خيدو اتزحزن كفالسيو دعابي نيكولا رواس وارزلو هجر مخاني فلتيو يريولو يتكسالو فتنه يقبرالو جد نو ناي قبروني لك كم زمشالو هذا سب ازيو حيال جن سنه سرعه زلو تقوينو ما نمسب كذا فروزغل راشاكم ياغاتي موازلو نخيت وزت سقمتي حدا غنيا خوي تم تبلتك ابر ساشادينو ስለዚህ I don't know ተኩነታትና በካይስ ጎጽ ከይዲው አብዘን ዝመጻ ዘለው ዋናት ግን ቭላድሚር ፑቲን ካብ ውሽጣው ኩነታቱን ጻቅጥ ከም ዘጋጥመ ዘሎ አብዝራየጅ Russian President Vladimir Putin has issued one of the strongest warnings to the entire West, NATO in particular. He has said that long-range weapons for Kiev will mean that NATO countries have declared war against Russia. The direct... So, again, Vladimir Putin, ተሪር ዝኾነ መጠንቀቕታ ሂባሎ ግን እቲ መጠንቀቕታ ናቱ ስጉምቲ ስለ ዘይሕውሰሉ ዘሎ ካብ መዓልትና መዓልቲ እቶም ናይ ሃገራት ናይ ኤውሮፓ ዳዕር ሓውሲ ንዕቀት ተሰሚዕዎም ዘሎ ክትብል ትኽእል ኢኻ ከምዚያ ዝብለኩም እየ ኣዝዩ ሓያል ሰብ ቃላፅሙን ሓይሉን ኩሉ እናራኻዮ ከለኻ ኩሉ እቲ ኩነታት እናራኻዮ ከለኻ ስለዘይተሓራረም ጎነ ስለዘይጥቀምተ ትገብሮ ክድንድኖ ትመርፅ ሓደ ክንዱ ዓቕሚ ዘይብሉ ክፀፍዖ ክፀርፎ ከሎ ትርኢ ማለት እዩ ከምኡ ኢና ንርኢ ዘለና እቲ ሓይሉ ዘለዎ ወስን ድሕሪ ኢሉ ግን ክሳዕ ክንደይ ሓደጋ ከውድቕ ከም ዝኽእልካ ትፈልጦ ልክዕ ኣብ ከምኡ መድረኽ ከምኡ ጌርኩም ረእይዎ እዚ ኩነታት ግን ኣገይ እቲ ኩነታት ካብ መዓልትና መዓልቲ ናብ ዝለዓለ ውድድርን ረስንን ገፁ እዩ ዝኸይ ዘሎ ንቐፅል Warning comes as US is all set to lift the restrictions on Kiev on firing these long-range missiles inside Russian territory. A hawkish voice in Moscow is advocating that Russia could launch a limited nuclear strike on a NATO country without triggering all-out nuclear war. Our next story explains all about the alarming threat. Take a look. እንታይ ንርኢ ኣለና ወርልድስ ኒኩለር ኣርሰናል ብለና ኣሎ ሓደ
ኣብዚ እዋን እዚ ኣብ ዓለምና ዝዓበየ ቁፅሪ ናይ ኒኩለር ዘሎ ራሻ እዩ 5889 ካብኡ ናብ ገሊኦም ናብ 6000 ይእትዎ ገሊኦም ከምዚ ይብልዎ ግን ሓደ ነገር ግን ንጹር እዩ ራሻ ዝዓበየ ኒኩለራዊ ኣፅዋር ዘለዋ ሃገር እያ ሲምፕል ዲስካሽን የለን ድሕሪኡ መን እዩ ኣሜሪካ እዩ 5244 ኣለዎ ንበሎ ሳልሳይ ቻይና እዩ ድሕሪ ቻይና መን ኣለዎ ዩኬን ፍራንስ ኣለዎ ኣካላት ናይ ኔቶ እዮም ክልቲኦም ደምሮ ክንዲ ናይ ቻይና ቁርብ ትለይ ካብ ዝበዝሕ maybe ለሰይ 500 ኣለዎ ስለዚ ኣሜሪካ ምስ ዩክሬን ምስ ፍራንሳ ምስ ዩኬን ተደማሚሮም እውን እንተኾነ ምክንያቱ ናይዞም ኩሎም ተደሚርካዮ እቲ ኒኩለራዊ ኣፅዋር ምስ ናይ ራሻን ቻይናን ማዕረይ ክበፅሕ ዝኽእል እቲ ፍልልይ ግን ኣበይ ዘሎ ናይ ቻይና ኣፅዋር ሌይቴስት ቴክኖሎጂ ዝሓዘ ምዃኑ እዩ ዝፍለጥ ተርዲኹም ኣለኹም እቲ ኣፅዋር ቻይና ዋላ እኳ ብቁፅሪ ውሕድ ኣለዋ ኬፓብሊቲ ናቱ ዓቕሚ ናቱ ኣዝዩ ሓያል ምዃኑ እዩ ዝንገር ከምኡ ድማ ናይ ራሻ ኣብቲ ዓውዲ እቲ ቀዳማይ ተመክሮ ዘለዋ ራሻ እያ ኣብቲ ሲቪላዊ ኒኩለራዊ ቴክኖሎጂ ይኹን ኣብቲ ወታደራዊ ዝለዓለ ስልጣን ስለዚ መን እዩ ሓያል ኣብዚ እዋን እዚ ንሪኦ ኣለና የግዳስ እቲ ዝግበር ዘሎ ኦፍኮርስ እስራኤል ምስኦም ስለ ዝኾነት እቲ ቁፅሪ ናብቲ ማዕረ ክበፅሕ ይኽእል እዩ ክትብል ትኽእል ኢኻ ፋይን ሰሜን ኮርያ ክንደይ ከም ዘለዋ ድማ ይትፍለጥን እያ በቲ ኮይኑ በቲ ግን እንታይ ኢና ንርኢ ዘለና እቲ ኩነታት ክሪቲካል ደረጃ በፂሑ ከም ዘሎን ናበይ ገፁ ክኸይድ ከም ዝኽእል ድማ ንምግማቱ ኣሸጋሪ እዩ ምክንያቱ ካብ መዓልቲ ናብ መዓልቲ ላምባ እናወስኽሉ ልክዕ ከምዚ ሓደ ገዛ ዝቃፀል ኣሎ ኣክንዲ ማይ ጌርካ ወይ እውን ሓመድ ደፊእካ ዲኻ ተጥፎ መዓልታዊ ላምባ ሒዙ መፅዩ ነዳዲ ድውስኻው ከመይ እያ ትገብር ዘላ ኣሜሪካ ኤውሮፓ ነቲ ኩናት ላምባ እዮም ዝውስኽሉ ዘሎ ንሰላም ኣይኮኑን ዝወስድዎ ዘሎ ላምባ እዮም ዝውስኽሉ ዘሎ ሕጂ ላምባ ክውስኽ ከሎሲ ወላ ወይ እውን እኮ ገለ ነገር ነቲ ዓውደ ኩናት ኮምፕሊትሊ ክቕይር ዝኽእል ስጉምቲ ዝወስድ ዝኾነ እኮ ፅቡቕ እዩ ናብቲ ዩክራይናውያን ዝወርድ ዘሎ ፀገም ከም ዝብእስ ጥራይ እዮም ዝገብሩ ዘሎ ከም ዝኸፊ እዮም ዝገብሩ ዘሎ ዩክራይናውያን መሊሶም ከም ዝጉድኡ እምበር ንራሻ እኮ ገድዋ የለው ኣፅዋር እዮም ዘቃፅሉ ዘለዉ ሓደ ዕላማታት ይሃርሙ ኣለዉ ንኣብነት ኣብቲ ኩርስክ ሪጅን ዝበሃል ኣትዮም ነይሮም ሕጂ ይወፅእ ኣለዉ ተደፊኦም ተቐጥቂጦም ኣሽሓት ሰባት ከሲሮም ኣፅዋራቶም ከሲሮም ይወፅእ ኣለዉ እሱ ድማ እቲ ናይ ዓቕሊ ፅበት ስጉምቲ ዝወስዶም ዘሎ ዓቕሊ ፅበት ስጉምቲ ድማ ኩሉ ግዜ ሓደገኛ እዩ Kursk incursion has failed to block extend range missile is meeting UK PM Starmer launched ኣብዚ ነይሩ ሓደ is meeting UK PM Starmer to take a decision on allowing Kyiv to go. Moscow calls it a grave provocation. Sergei Karaganov is urging እዚ ሓደ ሰብ ኣብ ራሻ እዩ እንታይ ሓደ ቴዎሪያ ማዕቢል ኣሎ ሓደ prominent ራሻዊ እዩ President Putin to take a more aggressive nuclear stance. His message is clear. Russia must be willing to use nuclear weapons if NATO-backed forces continue their aggression in Ukraine. He proposes that Moscow openly declare its right to a limited nuclear strike without sparking a full-blown global war. Karaganov, who has the ears of Russian President Putin, ምስ ራሻ ምስ ፕሬዚደንት ናይ ራሻ ርክብ ዘለዎ ወይ እውን ተፈላጥነት ዘለዎ ሓደ ዓብዪ ወታደራዊ ክኢላ እዩ እንታይ ዝብል ዘሎ ራሻ ኒኩለራዊ ስጉምቲ ክትወስድ ትክክል ኣለዋ ምክንያቱ ክትወስድ ስለዘይትኽእል እዩ እቲ ድፍረት ድመፅእ ዘሎ እሱ ድማ ሓደ ዓብዪ ስትራቴጂካዊ ኒኩለር ዘይኮነ እቲ ታክቲካል ኒኩለራዊ ሚሳይል ተጠቂማ ኣብ ሓደ ቦታ ከተርኢ ክትክእል ኣለዋ ክትሃርም ክትጥቀመሉ ከም ትኽእል ድሕሪዮም ምናልባት ክመሃሩ ዝኽእሉ ዝብል ዘረባ መፅኡ ኣሎ እዚ ኩሉ ቀሊል ነገር ኣይኮነን ባት ዓለምና ናበይ ገፃ ከም ትኸይድ ዘላ መረዳእታ ንክንወስድ እየ ዘምፅኣልኩም ዘለኹ ኣቃሊልና ንሪኦ ዘለና ኣተሓሒትና ንሪኦ ዘለና ቀሊል ከም ዘይኮነ እቲ ኩነታት ክንፈልጥ ክንክእል ኣለና ምዕራባውያን ሃገራት ድማ የጣቅዑ እዮም ዘለዉ ስለዚ ኣገይን እቲ ኩነታት ካብ መዓልቲ ናብ መዓልቲ ሓደገኛ እናኾነ ይኸይድ ኣሎ and monitor but there's no dramatic imminent concern about it. And he may be right, the cooperation is not exactly dramatic. Look at the numbers. Russia says the ongoing exercise involves 90,000 military personnel, over 400 ships and vessels, 125 aircraft, and over... እንታይ ኢሉ እስከ እቲ ዝገብርዎ ዘለዉ ክሳዕ ክንዱ ኣገዳስነት ዘለዎ ኣይኮነን ይብል ኣሎ 9,000 ሰራዊት እያ ተሳቲፋ ዘላ ኣብዚ ኩነታት ዝርእ ራሻ ሕሰብዎ ኣብ ዩክሬን ኣብ ሰፊሕ ዝኾነ ውግእ ኣንጻር ኣሜሪካን ዩክሬን ኣሜሪካን ኔቶን ዝድግፎ ዘሎ ኩናት ኣብ ግንባር ዘላ እያ ንሓደ ወርሒ ኣይኮነትን 2 ዓመትን መንፍቕን ጌራ ኣላው ኣብ ከምዚ ግንባር ከላ 9,000 ሰራዊት ኣብ ትሬኒን ዝወፈረ ድማ ኣለዋ ኣብ ባሕርታት ማለት እዩ እታ ክንደይ ሚሊታር ሓያል ከም ዝኾነ ክንምንታይ መራኽብ ናታ ወዲኦም ይብሉ 400 ships and vessels 400 ዝኾና ናብቲ ትሬኒን ተሳቲፈን ኣለዋ ኤርክራፍት ነፈርትኸ 125 weapons and equipment 7,500 ዝኸውን ናብ ኩናት ተሳቲፉ ኣሎ እዚ ቀሊል ነገር ኣይኮን ራሻ ፓወርፉል ሃገር ክበሃል ከሎ
ካብ ዜሮ ዝተበገሰ ከም ዘይኮነ for 7,500 units of weapons and equipment. These were the figures given by the Russian Navy chief. And how much is China's contribution? 3 ships, 1 vessel, and 15 aircraft. That's what the Russian Navy said. So 4 out of 400 warships are Chinese. 1%. That's really stretching the definition of joint in joint drills. The Chinese Navy is basically on an internship. The Russians have real combat experience. China does not, unless you count harassing neighboring countries. So Beijing wants its troops to learn something from the Russians. Yes, تعلم ما كم كل جزء لكم China حاليا اللي خنبل كلنا كبراشا كم هاريوم دمتو. Russia is the real military giant. So هجي نملس نبتارسنا حنت أرسك بكم يشون أبزوبانا كملسنا. زيا لأن كانت تكبر زلا كنتاتيا لسناو. Relations of comprehensive partnership and strategic cooperation between Russia and China have been of a mutually beneficial and equal nature for many, many years. And on the 2nd October, we will celebrate the 75th anniversary of the establishment of diplomatic ties between our states. Russia and China are jointly defending the principles of a just democracy. ናይ ቻይና ቶፕ ዴሌጌሽን ወይ እውን ሚኒስትር ጉዳያት ወፃኢ ናይ ቻይና ከምኡ ድማ ናይ ኩለን ብሪክስ ሃገራት ናይ ሴኩሪቲ ኮንፈረንስ ኣብ ሰንት ፔተርስበርግ ኣብ ራሽያ ይካየድ ስለ ዘሎ ኩላቶም ኣብኡ ተሳቲፎም ኣለው ናይ ኢራን ናይ ቻይና ናይ ብራዚል ካልኦት ሃገራት እውን ማለት እዩ ሶም ካብኡ ድማ ትርክብ ኣብ መንጎ ቻይናን ራሽያን ዘሎ ኣብ ጥቡቕ ቦታ ከም ዘሎ ዳርጋ ኣብ 2 ሰሙን ገለመለ ይራኸቡ ነይሮም ቭላድሚር ፑቲን ቅድሚ 2 ሰሙን ምስ መን ተራኺቡ ቅድሚ ሰሙን ኣፍሪካ ምስ ቻይና ክትራኸብ ከላ ልክ ኣብቲ ግዜቲ ራሽያ ድማ ናይ ምብራቃውያን ሃገራት ተባሂሉ ኮንፈረንስ ተካሂድ ነይሩ ኣብቲ ምብራቅ ናይ ራሽያ ኣብኡ ምስ መን ተራኺቡ ነይሩ ምስ ቫይስ ፕሬዚደንት ናይ ቻይና ተራኺቡ ነይሩ ሕጂ ድማ ኣብ ውሽጢ ሰሙን ድማ ምስ ሚኒስትር ጉዳያት ወፃኢ ናይ ቻይና ቶፕ ድሕሪ ፕሬዚደንት ካልኣይ ዝዓበየ ስልጣን ዝበሃል ሚኒስትር ጉዳያት ወፃኢ ንሱ ይራኸብ ኣሎ ናይ ሰራዊት ርክብ ብሓደ ትሬኒንግ ምግባር ስለዚ ኣብ መንጎ ራሽያን ቻይናን ዝኸይድ ዘሎ ዝምድና ኣዝዩ ጥቡቕ ከም ዝኾነን ጥቃጥቃ ኮይኖም ነቲ ኩነታት ብሓደ ይሰርሑ ከም ዘለዉ እዩ ዘርእየካ ኣሜሪካ ድማ እንታይ ትብል ዘኒያ እዚኦም ሃገራት እዚኣቶም ብሓደ ምትሕብባር ኣይፈልጡን እዮም እምበር ንስኹም ኢኹም ትፈልጡ መዓልታዊ ትራኸቡ ግን ለውጢ ዘይብሉ ኣብዚ ግን ለውጢ ኣሎ ሃገር ኩነታት ለውጢ ዘርኢ ኩነታት ኢና ንርኢ ዘለና Democratic order based on international law, sovereignty and equality. Just outside the city of itself, here at a truly landmark location, in fact, at an 18th century palace, Vladimir Putin, the Russian president, has met with some of the political heavyweights representing, again, some of the BRICS nations. He sat down together with the representatives of South Africa, India, Iran, Brazil, China, and እንታይ ኢና ንርኢ ዘለና ራሽያ ኣብ ኩሉ መዳያ ትጓየድ ኣላ ኣብ ግንባር ኣብ ኩናት ኣብ ዩክሬን ትዋጋ ኣላ ንኣሜሪካ ድማ ብኩሉ መንገዲ ናይ ሓይሊ ባሕሪ ክትወዳደራ ኢላ ናይ ሓይሊ ባሕሪ ዓቕማ ድልውነታት ትዕይል ኣላ ኣብ ቁጠባን ኣብ ሽርክነትን ድማ ናይ ሴኩሪቲ ድሕሪ ዝተወሰነ መዓልታት ድማ ኣብ ወርሒ 10 ማለት እዩ ናይ ብሪክስ ዝዓበየ ኮንፈረንስ ክትዳሎ ኣላ እዚ ድማ ዲፕሎማሲ ኢኮኖሚ ፖለቲክስ ሚሊተሪ ንኩሉ ዘቀናበረ ሓይሊ ናይ ራሽያ ኢና ንርኢ ዘለና ራሽያ ግን በይና ኣይኮነትን ኣብዚ ብዙሓት ሃገራት ንኣንሰር ናይ ራሽያ ይስዕቡ ኣለው እዚ ከዓ ኣብ ኩሉ መዳይ እንሪኦ ዘለና ኩነታት እዩ እዚ ድማ ነዚ ዓለምና ኣብዚ ሓፂር ግዜ ኣብ ዝገደደው ኩናት ኣትያ ኒውክለራዊ ኤክስቼንጅ ወይ እውን ምልውዋጥ ገይሩ ንዓለምና እንተተእትይዋ ድሕሪ ዝተወሰነ ግዜ ዓለምና ሓደ ርጉእ ዝኾነ ናይ ሰላም ግዜ ክትሓልፍ ከም ትኽእል እዩ ዝንገር ስለምንታይ ኣሜሪካ እትቋፀሮ ዝነበረት ዓለም መወዳእቱ ረጊፅ ኣሎ ኣሜሪካ እንታይ ኢና ነንፀባርቁ እዮም ዝብሉ ነይሮም ኣሜሪካን ኤውሮፓን ንሕና ዲሞክራስያውያን ኢና ሓሳብካ ብናፃ ክትገልፀሉ ትኽእል ኢኻ ቁጠባና ክፉት እዩ ንኩሉ ሰብ እናበሉ ንነዊሕ እዋን ይዛረቡ ነይሮም ክሳብ መዓዝ ከምኡ ከም ዝብሉ ግን ኣብዚ ረኣዩ ሕጂ The social media platform X, formerly known as Twitter, has been blocked in Brazil for weeks. The owner, Elon Musk, has refused to comply with legislation requiring a legal representative in the country. He's called it a hostile to comply with the block's law. Terry Schultz says X could even be banned in the EU if it fails. X ዝበሃል ወይ ትዊተር ቀደም ትዊተር ነበረ ሕጂ ድማ ኤክስ ዝበሃል ዘሎ ፕላትፎርም ኢሎን ማስክ ካብ ዝገዝኦ ናይ ናፃ ሓሳብካ ናይ ምግላፅ እቲ ዝበለፀ ፕላትፎርም እዩ ኣነ ናይ ሶሻል ሚድያ ሰብ ስለ ዝኾንኩ ንኮንተንት ክሬተር ስለ ዝኾንኩ ንኩሉ እየ ዝፈልጦ ፌስቡክ ማለት ኮምፕሊትሊ ሙሉእ ብሙሉእ ዝቋፀር ወይ ዳስ ዋይ እናሞተ ዝኸይድ ዘሎ ፌስቡክ እናሞተ ዝኸይድ ዘሎ እዩ ዝጠፈሸ ፕላትፎርም እዩ ኩሎም እቶም ማርክ ዛከርበርግ ዝቋፀሮም እናጠፈሹ እዮም ዝኸዱ ዘሎ ፌስቡኮም ኢንስታግራሞም ንግዚኡ እዮም በር ክጥፍሹ ምዃኖም ፍሉጥ እዩ ንሪኢ ኣለና of course بغالي لو كتفشي يكونون they will take a time because the mainstream media سلو زفتو كابو بمقطع يوتيوب تزبالة زق بحال غير يوتيوب كن completely أمريكا دليتا تقبرو زي لا بلاتفورم يدما
نزدليتو كانسل تقبر نزدليتو تعص مالتي سبقا الناس الشوي يزخيز الله هيك إلى ماسك كاب تزبالة تزحاشة زبالة يكون تزحاشة حق دوت بلاتفورم يزلق سافجي حجيجن البرازيل تأكيد اللي بحاله أوروبا حبر الدماغ كوجريد لله سلامتك كوجريد لله أب إكس أم أوروباويان زيد اللي وحق صرد وتصله بيناتنا يوكرين يسعروا كم زلوا عويز في اللدلو زيادة أبيكس يدوصل حبريتها سعرتنا يوكرين كمون أوروبا حبرت بغطة بيان كل كم زلوا حماق مرحنات كم زلهم أبيكس معلتا ويدوصله الزقاء ثم راحتي نتحقق شفنا وزدليو سلدي فتوى إلى ماسكن بلاتفورم to comply with the bloc's laws. Just 2 years ago, as he was buying then. I agree with everything you said, really. So دلنا يوم نحنا زبلنا يتقبر ده لو منيرم حق أنت أنصار نحنا زين فتوى حق دم سسة بالولو هاي دم سسوني غايلو مسوا. But now Musk's company, renamed X, is in EU regulators' crosshairs. The first preliminary investigation showing X does not comply on 3 main points related to transparency and accountability. And the dialogue Musk once called great has seriously deteriorated. So زتري وزلهم بزع جزيني لما ماسك أب سوشيال ميديا أبيكس كفراره زز حفيو هزب جيرز من اللي سلزله ديكتاتور مهان كاسغا نهزبريتو دي تسمع ديمقراطية الكاد ما سباي تشكع نابلو كم حسم يمزقرفوا أم نفسه كم مجلته زوجته سلمتاي أوروبيان كسع كندي كاب حكي نكعبطو يسعر كم زلو سلز فلت وزلو but anyway التمين ستريم ميديا ني إكس نزنا إلى ماسك بلاتفورم إكس كودق فايل كجبريد اللي والله سلمتاي CNN بوتاسينوم وول ستريت جورنال بوتا كل تمين ستريم ميديا بوتاسين الله إلى ماسك أب إكس تزبالة حبري تعويد وتصلوا زينا مالت تقند زينا أب إكس يخاخ تروح بتخل اتخاله كله manufactured ويون produced زخونيس لذي خك لنيا حبري أب إكس يزلوا يزبال زلوا نخندق زي كم قصة الغل we don't know حجر دهراجر كألي وكم زخول مغنياتو بدهي كونهم سلزغل حق كتصور زغل ديمقراطي ما يلا نتوم كالوت حق عشان دي فوتو ميديا يعصو زبلز نبرو نبعلهم ميديا ناتهم زدلت ناتهم دليت راس لزغبرز نبرنبر تحقق وص بجمره نساتهم ون كاب كالوت سلدي فليو كعصو ويم زفتنو كعصو ويم زفتنو ناي تيليجرام حق دوت زنبره اسيرو ملو رامبلز بالز نبره هادي مخيدلو الى ماسك دما ذهب تمنى عالمنا سلزغونه انت كغبرو ويم وي دونت نو بات إلى ماسك chance على نقصنا سلامتاي إلى ماسك كاب كارلوس فليز جبرو نتبص لزلوا نسدما أبتي دونالد ترامب تتمريزو زبالة عدل كل وسل زغل باي ذا واي أمريكا زلهم حنت زينا كبكم أمريكا زلهم من البت تسفى كتبكم تخلنا قرية زيها. I'm also announcing that as part of our additional tax cuts, we will end all taxes on overtime. You know what that means? Think of that. إلى دونالد ترامب حدش announcement غير له أنا أنت تمريزه overtime تسرحوه كله تاكس هاي كتكفلوا يوم يزبط زلوا ناي بحق تصبغ زي نايزي أبا أمريكا سب بزوج ساعات يتسرح أبا أوروبا أنا عبنت كابتن شو ما أنت ساعات نلا على التسريح كا 3-4% ناي جنزب من قصتي تاكس وسطه سلازك السرح عدل هي بكاني أي تبابع كاني نخ السرح أرى سرح مخانة من قص بزي خاتفل سب سريحو هركوز سب سريحون كعباية تبابعوني ترى كأسروا يمزفتنا وحد جنزب حسكا بين عقيب كان بريو الجو انت بلا دونالد ترامب نسب كم دليت نخسرح ادل خافت ليه شو ما انت ساعه سريكا اوفر تايم ابتا كامباني خاص ساعات تسرح تجميركا تاكس هاي كتكفلوا لي ده مالتي سب كسرحي كم دليت كم لبو كم اعمق سرحي نسب دما كسرح ادل كتكفتوا لك انسنتيف ويد ما مغنيات كتب لك ስለዚህ አሜሪካ ዘለهم سريعكم تنبرو ዘለهم ሰባት ንቃት ታኒ ጅባهم ክጸሉ ዝኽል ፖሊሲ እዚ እና ይሆብ ይምረጽ ኸውን እዚ ከምዛ ዓይነት ሕጊ ኣብ ቅልውላው ናይ ኣረክቶትና በጽሑ ዝኸዱሉ ዘሎ ቁጠባ ናብ ወደቀ ዝኸደሉ ዘሎ ጽቡቕ ዝኾነ ፖሊሲ ኮይኑ ይስምዓኒ እዚ ምክንያቱ ሰብ ዝሰርሖ ንነፍሱ እምበር ንመንግስቲ ውግእ ንኽእውጀሉ ንዑ ይኮንካን ክትሰርሓሉ ዝግባእካ Think of that. Think of that. That gives people more of an incentive to work. It gives the companies it's a lot easier to get the people. And you know, I went to some economists, great ones, and I said, what do you think? They said, it would be unbelievable. You'll get a whole new workforce by doing that. No taxes on overtime. እዚኣ ፖሊስ እዚኣ ንዓይ ከም ጆርጅ ክሪኦ ከለኹ ሰብ ደሞዝ ውሒድዎ መናብሮ ከፊእዎ በርቲዕዎ ኣብ ዘሎ ግዜ 8 ሰዓት ሰሪሑ ድሕሪ ኦቨርታይም ክሰርሕ ከሎ ታክስ ኣይትኸፍለሉን እያ እንድሕሪ ኢልካዮ ሰብ ክሰርሕ እዩ
ሞቲቬትድ ክኸውን እዩ ፃማ ናይ ስርሑ ድማ ክረክብ ይኽእል እንተዘየለ እተን 8 ሰዓት ምስ ሰርሐ ዘይኣኽላ ተወሳኺ እንተሰሪሑ ድማ 400 300 ናቶ ታክስ ወሰድቲ ኮይንካ እዚ ጊላነት እዩ ስለዚ እዛ ፖሊሲ እዚኣ ጥራይ ንበይና ኣብ ኣሜሪካ ዘለኻን ዶናልድ ትራምፕ ንኽትመርፅ ዝበለፀ ዕድል ኣለካ ምክንያቱ እዛ ፖሊሲ እዚኣ ሓቂ እንድሕር ኮይና ኣብ ጅባኻ ዝኣቱ ገንዘብ ክህልወካይ ረብሓ ክህልወካይ ስለዚ ተመሳሳሊ ብዛዕባ ክሪፕቶ እውን ሓደ ዓብዪ ኣናውንስመንት ገይሩ ኣብ ካልእ ግዜ ከምፃልኩም እየ ስለዚ ዶናልድ ትራምፕ ክምረፅ ሰብ ዝደሊ ዘሎ ካብ ዜሮ ተበጊሱ ከም ዘይኮነ ኢሎን ማስክ ድማ ንስቱ ተመሪፁ ዝበለፀ ዕድል ክህልዎ ከም ዝኽእል ኢና ንፈልጥ ዘለና ናብ ኣፍሪካ ክምለስ ኢና ሕጂ let's go start with Egypt full $1.3 billion military aid to Egypt. US President Joe Biden's administration has decided ኣሜሪካ እንታይ ገይራ እዩ ዝበሃል ዘሎ ኣሜሪካ ንግብፂ 1.3 ቢልዮን ዶላር ሓገዝ ክትባ ወሲና 1.3 ቢልዮን ዶላር ግብፂ ኣብዚ እዋን ናይ ኩናት ናይ እስራኤል ኣብ ጋዛ ዝግበር ዘሎ ኩናት ትን ብምባላ ንህዝቢ ጋዛ ስለዘይትሕግዝ ረብሓ ናይ እስራኤል ከም ሳልእ ስለትገብር ዘላ ዲፕሎማሲ ቦታታት ከፊታዊ መራሕቲ ስለ ዝመፁ ዘለዉ ሽምግልና ይግበር ስለ ዘሎ ብኣሜሪካ ዓብ ኣገዳስነት ዘለዋ እያ ትበሃል ዘላ ወይ ድማ ሓገዝ ትረክብ ዘላ Abiy Ahmed ሽግሩ ካብ መዓልቲ ናብ መዓልቲ እናኸፈ ይኸይድ to provide Egypt with its full $1.3 billion military aid allocation for 2024, overriding human rights conditions for the first time during this administration. A State Department spokesperson confirmed the decision on Wednesday. So, እንታይ ኢና ንብል ዘለና እዚ 1.3 ቢልዮን ንወታደራዊ መዓላ ዝውዕል ሓገዝ ይውን ምክንያቱ ኣሜሪካ ሆስፒታል ንኽሰርሕ ገንዘብ ኣይትበካን እያ መብዛሕትኡ ናይ ኣሜሪካ ሴኩሪቲ ሄልፕ ዝበሃል ወታደራዊ ኣፅዋር ናይ ግብፂ ብዝዋን እዚ ዲሞክራሲ የብላን ገለመለ የብላን ባዕሎም ኣሜሪካ እዮም ከምኡ ዝብሉ ግን ረብሓ ስለ ዘለዎም ዲሞክራሲን ገለመለን ኣብ እንዳጓሓፍ እዮም ዝድርብይዎ ንረብሖም ክኸውን ከሎ ዲሞክራሲ ዶ ናፃ ህዝቢ ሓሳብካ ምግላፅ ዶ ርእይቶ ናይ ህዝቢ ዶ ገለመለ ዝበሃል ምትእትታው ገይሮም ንሃገር ንክቆፅዑ ዝጥቀምሉ ዳ እምበር ንረብሖም እንተኮይኑ ፀገም የብሎም سعود عرب نابنت ناي ديمقراطية أبنت هيكونت سعود عرب جن تقدميتي تقدسهم هجريا نسعود عرب دم أوف نابليهم زدلي وات أرز بوم زلوا وأنا يعطينا براشان ناب تشاينا تخدس لزو خلو يفرس لزلوا جبت دم exactly السيسي قبل علي أبي زلوا استراتيجي رايو أبي ناب تشاينا قصو خيط كلنا أمريكا أفغانيس لزو خيط زلوا إلو أمريكا كتقص عيات في التنزلة كتحرميات في التنزلة جبت جد ناب تشاينا بزح حاجة زي ركبالو كبراش حاجة زي ركبالو سلامنتاي نخلهم بالانس جيرو حيزوهم سلازلو كم جيرو نكحزم أبي زخونة حيلون يبلون سلامتا إنتاي كبو جبسجن مستي أبقازا زجبر زلو كينات تم نخدل نخي زارب ترايم حق الزبو زلو معناها تهزبو أبقازا زجبر زلو كونات بالتعمي زحمة زلو زخونة نقدر نخجبر ما سقط جبر له زخونة سلازي جبر زلو دما حاجة أمريكا تقول عفوا مع بس مالتي ني أبجن ولا حنت قدر له ما يكون يزال نسأت أنا أمريكا حق الزغل ولا حنت يبلو بنزارو نتا قراتهم زغنة إثيوبيا وسيدو ناب تشاينا يركب على يوم زبلو زلو لذي أبي is in serious problem بس حاجة الزمالة نابنت Wednesday, which comes amid Egypt's critical role in mediating talks between Israel and Hamas in an effort to secure a ceasefire in Gaza. Secretary of State Antony Blinken informed Congress that the administration would waive a certification requirement tied to $225 million in military aid, citing the U.S. national security interest. The spokesperson emphasized that this decision aligns with advancing regional peace and تعال نرجع لنا كبابي 300 مليون كابو military aid مالت أسوار مالتي وتقدروا حاجزي military aid كبار كله قليل نخصم معك كلامهم sophisticated أسوار تأييد تتوقس كلاماتي بجنزب زي أسوار زي دم عجيب زحيو سلازي ما هابزو وانزي جبسي نفس وقف ميدياناتهم زعبا إثيوبيا يزلوا هنا غزة كابن العلي غزة يسمع من ديقن انتايلنا نيل بالاتنا نفس وقف جبسي نفس وقف جبساوي أب كوبدوز أتنجرا أب جروروز أتماي زحص أبماي كوسل دمت supporting Egypt's specific and سلازي إذا كم زيلو نحل وخلو تمساسالي نسا حاجة استركبالا أبزي حبدش حبريتا ريانيره زعبريتا زنتايز بلزلو ناي جبسي وتحدراويان نفرتي كاتسالي معال تاويز بلزلو Egyptian military cargo planes have been arriving in Mogadishu delivering large quantities of weapons over the past 3 weeks. 2 to 3 planes have been landing in the city daily. معال تاوي كلتا سلسة نفرتنا جبسي كم زين زعما سلا كارغو سسكمانا يسوار نام مقادشو يوردا خمزة اللوا
يزحبر زلو باي ذا واي انسايد افريكا زبل انسايد افريكا زبل ناي سومالي لاند دغافن ناي اثيوبيا دغافن سلازي نغبصي وي نسوماليا كحجزي ليكونن انصارهم مخان فليط له اوريدي اذا حق نخقال الي سلازي ግብፂ ብዙሕ ኣፅዋር ናብ ሶማልያ ትእቱ ከም ዘላ እዩ ዝንገር ዘሎ ግብፂ ኣፅዋር ናብ ሶማልያ ትእቱላ ማለት ሶማልያ ነዚ ኩነታት እዚ ሲሪየስ ሒዛተላ ኣብ ድማ እዚ ሻቅሎታት ይዎ ዘሎ ካብ ዜሮ ከም ዘይኮነ some of these weapons have already been moved to the Aryan region near the Ethiopian border ገለ ካብዚ ኣፅዋር እዚ ኣብቲ ደቡብ ናይ ሶማል ናብ ኢትዮጵያ ዘሎ ወገን መፅኡ ከም ዘሎ where the Hawiyah regime in Mogadishu intends to deploy Egyptian military force ስለዚ ኣብቲ ደቡብ ናይ ኢትዮጵያ ክገብሮ ምዃኑ እዩ ዝንገር ዘሎ እቲ ናይ ግብፂ ቤዝ ስለዚ ኢትዮጵያ seriously አብይ አሕመድ ኣብ ሓደጋ ወዲቑ ከም ዘሎ እዚ ከዓ ግብፂ ነዚ ንክትገብር ምስ ኣሜሪካ ከይተረዳድእ ትገብሮ የላን ኣሜሪካ ኣብዚ ጉዳይ እዚ ኢድ ከም ዘለዋ ፍሉጥ እዩ ካብ ዜሮ ተበጊሶም ኣይኮን ኣብ ከምዚ ክሪቲካል ግዜ ሓገዝ ናይ ኣፅዋር ዝህብዎም ዘለዉ ሲግናል እዩ ምልክት እዩ እዚ ሓንቲ ሃገር ናብ ግብፂ ገዛ ናብ ኢትዮጵያ ገዛ ሰራዊታ ተንቀሳቅስ ዘላ ናብ ሶማልያ ተተኣታቱ ዘላ ሃገር ወታደራዊ ሓገዝ ኣይትባን ኢኻ ንኢትዮጵያ ዝሓሊ ነይሮም ተዝኾኑ ሓገዝ ኣይምሃብዎምን እንታይ እዩ ዘተንብህ ኣቢ in serious trouble ከም ዘሎ ውሽጣዊ ኩነታት ናቱ መዓልታዊ ፋኖ ሰራዊት ናቱ ይማርኹ ከም ዘሎ ሰራዊት ናይ ኣቢ ብኩሉ ወገን ይማርኽ ከም ዘሎ ኢና ንርኢ ዘለና ሓበሬታ ኣቢ ግን እንታይ ገይሩ ነይሩ ተመሊስና ክንሪኦ ኢና እስን ኣቢ ለንቀነ ሰራዊት ኣኪብ ዝበሎ ህዳሴን ማስፈጸም በገንዘብ በጉልበት ብቻ ሳይሆን በህይወትም ጭምር ጓደኞቻችሁ ዋጋ እየከፈሉ የሚያስቀጥሉት ፕሮጀክት ነው። በአገር ደረጃ የያዝናቸው ሁሉም ፕሮጀክቶች በግብርና፣ በኤክስፖርት፣ በመሰረተ ልማት፣ በእያንዳንዱ ስራ ተቋም ግንባታን ጨምሮ ለህዝባችን በምርጫ ወቅት ቃል በገባነው መሰረት በጥንቃቄ እና በልዩ ትጋት እየሰራን ነው። እዛ ወታደራዊት ክዳን ማዕሲኹም ትዝክርዋ ወራር ናይ ወያነ ናይ ተጋሩ ኩናት ንኣቢ ልቡ ምሰጥፋሉ ነዚ ክዳን ተኸዲኑ ኣብ ግንባራት ከይደለኹ ነቲ ሰራዊት ድማ ከድሕነ ኢሉ ዝተበገሰሉ ግዜ ነይሩ ተመሳሳሊ ንርኢ ኣለና ስለምንታይ ከነቲ ዲጋ ዝጥቀብ ዘሎ ምክንያቱ ንህዝቢ ኢትዮጵያ ከተላዓሎ እንድሕር ኮንካ ግብፂ ክትወረካ ትመፅእ ዘላ ብሰንኪ እዚ ዲጋ ስለ ዝሰራሕና ህዝብና ከነዕቢ ስለ ዝደለና እያ ግብፂ ከም ዝትገብረና ዘላ እንታይ ኢልካዮ ህዝቢ ኢትዮጵያ ክለዓለልካ ይኽእል ኢትዮጵያውያን ግን በዚ ናይ ኣቢ ነገር ሙሉ ብሙሉ ኣብ ጎኑ ክኾኑ ክእሉ ነው ፋኖ መመሊሱ ይሕይል ኣሎ ናይ ኦጋዴን ተቃውሞ ናይ ክልል ሶማልያ ዝንቀሳቐስ ሓይሊ ተበጊሱ ከም ዘሎ ምክንያቱ ግብፂ ትመፅእ ስለ ዘላ ዝበለፀ ዕድል ይንዑ እቲ ክልል ናይ ሶማልያ ድማ ንነዊሕ ዝተቃለሰ እዩ ብኣቢ ድማ ተረሲዑ ብኢትዮጵያ ድማ ዝተረስዐ ቦታ እዩ ነይሩ ኦሮሞ ሓፍከፍ ክብሉ ጀሚሮም ኣለው ደገፍ ከም ዝረኽቡ ፈሊጦም ኣለው ስለዚ ጉዳይ ናይ ኣቢ ወይ እውን ናይ ኢትዮጵያ ጉዳይ ኣብ ዝለዓለ ጥርዚ በፂሕሉ ኣብ ዘሎ ኩነታት እዩ ምናልባት ነቶም ሰራዊት እንተሓዘ ኢሉ እዩ ዝገብር ዘሎ ፈጣሪ ምረድቶን አመርቂ ውጤቶች እያገኘን ነው። አባቶቻችን እግራቸውን ስናጥብ ታሪክ አስተማሩን፣ የእምነትን መቻቻል አስተማሩን፣ አብሮ መኖር አስተማሩን። ችግርም ቢሆን ኢትዮጵያን ለመረከብና የህይወት መስዋዕትነት ለመክፈል ዝግጁ ሆንን። እኛ ግን ልጆቻችንን በነበረብን ድርብ ኃላፊነትና ሮም ጀምሮ በአንዳነት አለ ምናውቀው ነው። በጣሊያን ጊዜም ሀገራቸውን ክደው ህዝባቸውን ክደው ከጠላት ጋር የተሰለፉ የጠላት ሹመት የተቀበሉ እና ህዝባቸውን የጎዱ እንዳሉ ሁሉ አሁንም ከውጪ በተላሎችን ትጥቅ እየተቀበሉ የሌሎችን ገንዘብ እየተቀበሉ በአገራችን ላይ የባንዳነት ሚና የሚጫወቱ እንዳሉ ሓለፍቲ ናይ ኣቢ ኩላቶም እዛ ኩነታት ኩሎም ቶም ተቃወምቲ ካብ ካልእ ሓገዝ ክረኽቡ ከም ዝኽእሉ ተረዲእዎም ኣሎ እንታይ ክገብሉ ዝኽእሉ ባንዳ ኣለዉ ከም ዘለዉ እናበሉ ነቲ ህዝቢ ኣብ ጎኖም ከምፅወዮም ዝፍትኑ ዘለዉ እቲ ኩነታት ግን ፀገም ኮይንዎም ኣሎ እንታይ እዮም ዝብሉ ዘለዉ ገለ ካብቶም ፋኖ ንኣብነት እዚኣ ስእሊ ከምፃልኩም ብዙሓት ሰባት ሸር ትገብርዋ ዘለዉ እያ እዚኣ መራሒ ሰራዊት ናይ ኣቢ እቲ ብርሃኑ ጁላ ንባዕሉ ምሩኽ ስለ ዝነበረ ሰራዊት ናቱ ምምራኽ ጥራይ ዝኽእል ኢሎም ሞ እዚ ኣብዚ ትሪእዎ ፀናሕኩም እቲ ብፀጋም ዘሎ ጀነራል ምሩኽ ናይ ኤርትራ ዝነበረ እዩ ኤርትራ ማሪኻቶ ዝነበረት እያ ስለዚ ምሩኽ ስለ ዝኾነ ሰራዊት ናቱ ሓደ ምሩኽ ዝነበረ ወታደር ኣምፂኻ ፊልድ ማርሻል ኣይናይ ድፍዓ ስለ ደፍረሰ እዩ ምክንያቱ ኢትዮጵያ እቲ ዝዓበየ ኩናት ዝተዋግአ ተማሲ ነይሩ ምስ ኤርትራ እያ ተዋጊያ ነይራ ኤርትራ ድማ ስዒራታ ፋሕብትን ኢትያትሎ ማለት እዩ ነቶም ሽዑ ኣብ ኩናት ናይ ኤርትራ ተሳቲፎም ንዝተማረኹ እዮም
ጀነራላት ገይሮሞም ዘለው ስለምንታይ እቲ ዝዓበየ ኩናት ዝተዋግዎ እሱ እዩ ወላ እኳ ተሳዒሮም እንትኾኑ እቲ ኩናት ብርቱዕ ኩናት እዩ ኣብቲ ኩናት እቲ ተዋጊኦም ዘይሞቱ ጀነራላትን መራሕቲ ናይቲ ኩናትን ኮይኖም ዘለው ሰም እዩ ብርሃኑ ጁላ ድማ ሓደ ካብኦም እዩ ኤርትራ ዝማረኸቶ እዩ ባይ ዘ ወይ እንታይ ዝብል ዘረባ ኣላ ሓንቲ ኣብዚ ኣብ ሶሻል ሚድያ ብዙሕ ግዜ ዘዛውርዋ ከርየኩም ክፍትነ ቢካዝ እዚኣ መናራኹም ማፅንዑ ሓንቲ ነገር ከርየኩም ደልየ ኣለኹ እዚ እቲ ተማሪኹ ዘሎ ሰራዊት ናቶም እዩ በቃ እናንተ ወደ ቤታችሁ ገብታችኋል ልንገራችሁ ሞት አልፏችኋል እዚህ በኋላ ሞት የለም የሀገር መከላከያ ሰራዊት ላይ የሚተኩስ እጅ ከሰጠ በኋላ የሚተኩስ ፋኖ የለም ሓንቲ ኣብዚ ሶሻል ሚድያ ድራኽዋ ያስምዑ ኣብዚ ናይ ተጋሩ ሻዕብያ ሰራዊት ናይ ሻዕብያ ሰራቂ ክብሉ ከለው ኩባያ ማንካን ሰሪቁ ክብሉ ከለው እንታይ ማለቶም እዩ ሓደ ሰብ ትርጓሜ ይብና ኣሎ እዚ ማንካ ያዚያ براد طستي فنجال بياتي ساتا بتانزي دعقل قم كحجلو زسرق منقستي بتانزي دعقل قم سم مبزحت ግዜ ኣብዚ ኩናት ናይ ትግራይ ዝነበረ ሻዕብያ ከም ዝሰሪቁ ክብሉ ከለው እቲ ማንካ ድስቲ ኩባያ ገለመለ ዝብሎ እዛ ኣፅዋር ዝመንባሩ ንምፍላጥ ጥራዩ ከምዚያ ገይሩ ሓደ ሰብ ኣቀናቢርዋ that's how powerful እቲ ናይ ሻዕብያ ሓይሊ ክሳዕ ክንደይ ሓያል ምዃኑ ባዕሎም ይገልጹና ኣለዉ ስለዚ እቲ ኩነታት ኢትዮጵያውያን ብኸመይ የንብብዎ ኣለዉ ኸ ንረአስኪ ኢትዮጵያውያን በዚ ዘሎ ኩነታት ሕጉሳት ከም ዘይኮኑ ኸ ክንፈልጥ ክንክል ኣለና ስለምንታይ እቲ ኩነታት ንዓታቶም እውን ዝፀሉ ስለዝኾነ ኣብዚ ሕጂ ኣብን ጀነራላቱን አንጻርና ግብፂ ንኩሎም ናዕጠቀት ችግር ትፈጥረልና ኣላ እናበሉ ይዛረቡ ኣለዉ እቲ ኩነታት ግን እቲ ምምራኽን እቲ ኢትካ መሃብን ዝያዳ ኣባቶም ይረአ ስለ ዘሎ ዓቕሊ ፅበት ፈጢሩሎም ኣሎ እዚ ኸ ካብ ኩንነት ክትሃድም ኣይትኽእልኒ ኢኻ ካልኦት ግን እንታይ ይብሉ ኣለዉ ነዚ ኩነታት እዚ ኣሜሪካ ኢዳ እትያትሉ ከም ዘላ እውን ይዛረቡ እዮም ንኣብነት ርክቲዛ አንዱን ጦርነት የማይናፍቅ ከሱ ጋር የምትሰራ ወደኋላ እንመለስም ይሄ ስንገለብጠው ኮንፍሊክት ሊፈልግ ኃይላ ይሄ የነጌታቸው የባንኮን ይወሬ በተጨባጭ ማስረጃ ፈትሸን በተደጋጋሚ ያቀርበናል ማይክ ሀመር ገዝቶ ተከስቷል ምን ይሆናል አብረን ምናየው ነው የሚሆነው ግን ነውር ነው ጤነኛ ሀገር ደግሞ ቢኖር ለፌደራል መንግስቱ የራሱ ኢንተረስት ግራው ስላለው ነው እንጂ የፌደራል መንግስቱንም መናቅ ማይክ ሀመርም በቀጥታ በዚህ ጉዳይ ላይ መጨረሻ ወሳኝ ሊሆን አይችልም ስለምንታይ እቲ ማይክ ሀመር ነቲ ፈደራላዊ መንግስቲ ከይረኸበ ምስ ናይ ተጋሩ ኤሊት ምስ ጌታቸው ረዳ ከምኡውን ምስ ጻድቃን ኩሉ ግዜ ዝረአ ዘሎ እንታይ ዓይነት ጥዕና ዘለዎ ሃገር ተዝኸውን ነይሩ እቲ መንግስቲ ኣሜሪካ ምስቲ ፈደራላዊ መንግስቲ ጥራይ ርክብ ክኸውን ነይርዎ ምስ ክልል ክኸውን ኣይነበሮን ኖ ጥዕና ዘይብላ ሃገር ምዃና እኮ ነብስኹም ይነግረኩም ኣሎ ምክንያቱ ቀደም ተባሂልኩም እቲ ኩነታት ነዚ ይመስል ነይሩ ሃይዶም ፕሪቶሪያ ሃይዶም እዚኣ ወረቐት እዚኣ ፈርሙዋ ተባሂሎም لا واشنطن جاندا أقول وديعته العالم أقول بابي بواسانجا بازلو وهرو بازلو حدلو أفريقانيين الله كان ورقة ودي فرم تواعيلهم فرم كلام مرة تقرأي نزخون يكون زي تود أمخته كداله خلله صلاتنا سلا زي دكوسنا ناي سلام عدل ناي بريتوريا قات أمي سأنكي أنا بزي تتقامنا له بناي مرحنات شجر مخنات أنا استفتر عدلون فنتك أمن هلو الله هنتات أبزي تتقمنا له نسلطانا سلا زي تعم نعلامانا سلا زي تعم بريتوريا هادش دش اللي خا ناي حزبي دليت ناي حزبي ناي سلام دليت وقون قريب خا مستنصم من مهانو نجزئو زي فلت كم دجن كوننا زولو ناي وصائي حيلي تأمامينها حزب تجري إندجنا بزي قلم الدلو توصلوا والكسوات سبب بديلات كبهال نا حرقة كود أنا مقبر زخيل من كسراسي قبر زلو زي بق أمس يفلت حنسامس يوم سيرترا ما تشون تاكم تقدروا كثر إنا يما زم لوخاتنا يوم ما أهلكم تحواتي لوخاتنا شعبين إرترا وصلنا طهر ناتنا وسانة سلام نقول مسكولي كل الله سلازم فلت مسكول
እዛ ስእሊ እዚኣ ነቲ ናይ ኢሊት ናይ ትግራይ ትገልጽ እያ ሓደግ በቦገኑ ዝላኻዕ ዘረባ ቤሌካ ቴሌካ ትኽስቶ ይብል እቲ ከምዚ ይብል እቲ ከምዚ ይብል ዳርጋ ፀወታ ይክትብሎ ትኽእል ነታ ሃገር ዘንቀሳቀሳ ዘሎ ግን ከምዚ ሓደ ኢትዮጵያዊ ኩለ ፀንሐ ጥዕና ዘለዋ ሃገር ትትኸውን ከምዚያ ምኾነ ዳታ እንጂ የመወሰን እጅ የለውም። የመጠምዘዝ ሊኖረው ይችላል። ያደራጃቸው ኃይሎች ሊኖሩ ይችላል። ግን የሚያሳዝነው አሁንም የህዝብ የበላይነት ህዝቡ የማይመርጥበት ሁኔታ ይህን ነገር ለማድረግ የተመረጠ መንግስት ኢትዮጵያ ከም ድሌቶም አሜሪካ ዝፃወትብላ ዘለዉ ከምኡ ዕድል ስለ ዘይረኸቡ ኣብ ልዕሊ ኤርትራ ዝህንድስዎ ዘለዎ ድማ ንርአ። I want to focus your attention now on Eritrea, which the dictator there, Afwerki, has carried on attacks in Tigray in northern Ethiopia and has created. ሓሶት ይጅምረይዎ እንታይ ዝብል ዘሎ ሕጂ ነቲ ስቴት ዲፓርትመንት ሓላፍ ናይቲ ስቴት ዲፓርትመንት ወይ ካቲ ፎሬን ፖሊሲ ናይ አሜሪካ ዝመርሕ ካዊ ወኪል መፅኡ ነይሩ ንዑ ዝነግሮ ዘሎ ሰራዊት ብዛዕባ ናይ ኤርትራ ዘሎ ውልቀ መላኺ ፕሬዚደንት ኢሳያስ ብዛዕባ ኣብ ትግራይ መፅኡ መጥቃዕቲ ይፍፅም ኣሎ። ዋላ ሓንቲ ጭብጢ እኳ የብሉ በጋ ቢልካ ግን ዋላ ሓንቲ ጠገም የብሉ ናይ አሜሪካ ኣባል ናይ ባይቶ ስለ ዝኾነ ጭብጢ ዘይተቕርብ ዝብሎ ሰብ የለን። ስለዚ ክስና ትስምዕዎ ክቕፅል a government that is properly referred to as the North Korean of Africa. I met recently with Mr. Badrui, the one of the leaders of the opposition. እንታይ ብላ ኣሎ ኣብዚ ቀረባ ኣብ ልዕሊ ኤርትራ ዝኾነ ነገር ክግበር ዘይከለሉ ምክንያት እንታይ እዩ? ንኣብነት ሓደ ገለ ባዱራይ ዝበሃል ከምዚ ናይ ደገ ኣብ ስደት ዘሎ ፕሬዚደንት ናይ ኤርትራ ኢሉ ምስኡ ተሳኢሉ ነይሩ ብዛዕባ ክዛረብ ከሎ ስምዕዎ ነቲ ስቴት ዲፓርትመንት እዩ ሓበሬታ ከብ ዝፍትን ዘሎ። And I wonder whether the State Department will work with those around the world who are working for democracy in Eritrea and a government that can be a positive influence on the world. መንግስቲ ኤርትራ ምስቶም ተቃወምቲ ኣብ ደገ ዘለዉ ምስኦም ክሰርሕ ይኽእል ዶ? መንግስቲ ኣሜሪካ ወይ ስቴት ዲፓርትመንት ምስቶም ተቃወምቲ ክሰርሕ ይኽእል ዶ? ይሰርሕ እንዴ ዘሎ ዘይምስላጥ ስለዝኣበየ እምበር ኣብ ኣዲስ ኣበባ ዝራኸቡ ዘለዉ ወይ እውን ገለ ዝግበር ዘሎ እቲ ተቃውሞ ዝበሃል ልክዕ ከምታ ፖለቲካ ትግራይ ንሪኦ ዘለና ሕንፍሽፍሽ ደንበ ተቃውሞ ናይ ኤርትራ እዚኣ ከም ሓንቲ ናተይ ትዕዝብቲ እያ ድሕሪ ነዊሕ ዓመታት ዝበፅሕ እኮ ትዕዝብቲ እዩ። ፖለቲካ ናይ ትግራይ እዚ እንታይ ንርፀን ኢና ኣብዚ እዚኣ መስምዕዋ ንእሽተይ እቶም ተቃወምቲ ዝብልዎ ዘለዉ መንፀባረቂ ናቱ ክትኮነና ስለ ትኽእል እየ እዚኣ ስምዕዋ እስከ ንእሽተይ لا مش شعبية يو منجست إرترا مش فانو مش كله قربيتنا هو قربازني تابريت راس منات مش فيدرالي مش كلهم سلام نقاوم باستراتيجي مش إسياس ركب زقبر أكل إحنا نقاوم أبزخاء من إسين هزب تقرين مسانا مخانو نعملنا سنتايم زبلو زلو هجي دي تقراي تعوت تقراي تعويتا هجي اب جنيفا اب براسلس اب امريكا خيتكا we are friends of TDF إلنا بقى منجست مخانيو إلو زمدر زنبر السب اتنسو زعمنا اللي هو حات حقوق سيروو مش شعبيا كن عرقينا سلا زبالة ولا قيتا شور الداود مش شعبيا كن عرقينا زي قالت خوينا لاينا تلو قال مليلي قلت كل ميلاميا شعبيا كن عرقينا سلا زبالة من قولاتيو نسو زمر حزن برقو جله قولاتيا سلازي انتاي زبل زلو ኣብ ትግራይ እውን ተቃዋምቲ ክንከውን ኢና ትመንሰይ ግን ምሳና እዩ ተኸገብር ምሳኻኸው እንታይ ፖሊሲ ስለ ዘለካ ምሳኻኸው እንታይ ቤነፊት ክትፈጥረሉ ስለ ትኽእል ምሳኻኸው you cannot provide anything by the way ኣብ ኣሕመድ እውን እኮ ፈቲኒ ምሶም ግን ትጥርናፈ ወላ ሓንቲ ኣብ ህዋዝ ተመርኮሰ ዝኾነ ይኹን እግሪ ዘይብሉ ትካል ስለ ዝኾነ ንዑ ሒዝካ ክግበር ኣሜሪካ እኮ ኩሉ እያ ትፈልጥ እቲ ደንበ ተቃውሞ ወላ ሓንቲ ፍረ ከፍሪ ዘይክእል ምዃኑ ሆፕለስ ፕሮፓጋንዳ ጥራይ ክገብር ዝኽእል እምበር ታንጅብል ጭቡጥ ዝኾነ ስራሕ ክሰርሕ ከም ዘይክእል ፈሊጣ እያ ተስፋ ቆሪፃ ካልእ መንገድታት ተናዲ ዘላ ወይ እውን ቀቢፃ ገዲፋቶ ዘላ እዚ ሕጂ ብራድ ሸርማን ዝዛረቦ ዘሎ ለውጢ ንከምፅእ ኣይኮነን this is very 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 low level ዘረባ ኢና ንሰምዕ ዘለና ክንደይ ግዜ ተዛሪቡ እዩ ወላ ሓንቲ ክገብር ኣይክእልን እዩ ብሓፈሻ ግን እቶም ክንቃወም ኢና ዝበልካ ያ ምቋም ንዓኻ ስራሕ እዩ ቢዝነስ ናትካ ውስጥ ተመርኮሰ ስለ ዝኾነ ንዓኻ ስራሕ እዩ እቲ ህዝቢ ንዓኻ ዝኽተል ዘሎ ግን ይሕዝነኒ that's the ናይ መወዳእታ ርእቶናተይ مش إسياس سلام زمن حيلي
መደራደሪ ዘትሕዞ ህይወትና God have mercy upon us. Yes. እዚ ከምዝታሲ እግዚአብሔር ከምዚልኒ እግዚአብሔር anyway እቲ ጌም ከምዚ ዘሎ ኩላ ነገር ናሞተት ያ ትመጽእ ዘላ ንመለስ ኣብታ ቀንዲ ኣርእሲ ዝነበረትኒ ክመልሰኩም ኣይወዳኹን ስለ ጽናኩ Thank you, Congressman. With regard to Eritrea, as you note, it has a long record of repression, monolithic government, largely since independence, and has been largely impervious to our and ሕጂ ከምዚ ክብል ከሎ ንመን ከደናግር ይኽእል መሲልኩም ኤርትራ ናፃ ዲሞክራሲ ገለ መለኳ የብላን ስግር ንብል ፊትና ናይ ቀዳመይቲ መሓዛን ኣሜሪካ ስዑድያ ዲሞክራሲ ዝበሃል ኣይኮን ተዲኦም ኣሎ ባይ ደ ወይ በቲ ንሳቶም ዘውፅዎ ቫልዩስ ናይ ምዕራባዊ ዓለም ብዙሕ ሕግታት ናይ ስዑድያ ምስቲ ናቶም ይገራጮ እዩ ንጉስ እዩ ዲሞክራሲ ግድሶን እዩ ናይ ደቂ ኣንስትዮ መሰል ዝበሃል ኣብዚ ሕጂ መኪና ክዝውራ ጀሚረን ኣብ መንጎ ኤርትራን ስዑድያን ዓብ ፍልልይ ዘሎ السعودية كن كزارب يدلني قربيتها أنا عنا سعودية زعبا السعودية كزارب يدلني أبي أحمد كو ويون أبي تبيا زباقون باركو في لغلو أبي تبيا كو ملسنا تو بارتن كوينير عسران شو عتنا أحمد تفسلتانو كو تهوحات نير زدز تمرز من رجع بعلو نتعوته من رجع ديزي ميت خامي تتعويتنا يلقيتها جوردا نا الجزيرة مستزارب عن تكذب سحاق ميتو كمي غير كمي تخامي كتعوت تخليلو من رجع غير كاسمي تخامي تتعوت خين كتاخذ قبرها من رجع تقبل بتقين بتنقدر فرحان سي كون انت حطه اجندا ناتون كساب زي سلته نتابع ኤርትራ ዝግበር ዘሎ ከقبل ወይ ኩልም አንጻር ኤርትራ በመትከል ኮዲም ንስማዓዮ ዝብሉ ሕጂኻ ብዛዕባት ናይ ደንበ ተቃውሞ and other allies and partners efforts to open up society and change the character of that I would hope that we would be meeting with the opposition and funding the opposition because the people of Eritrea will not have freedom and its neighbors will not have peace until we እዚ ኣብ ኤርትራ ፍሪደም ኤንድ ፒስ ወይ እውን ዲሞክራሲ ዝብል ዘሎ እዚ ኮንግረስማን ዝብለኩም ዘለኹ ህዝቢ ቃዛ ክቕተል ከሎ ኣፅዋር ንእስራኤል ክንባለና ዝብል ዘሎ ሰብ እዩ ክርዳእኩም ዘሎ እዚ ሓደ ካብቶም ባይ ዘ ወይ ቶም ናይ ፈለስጢን ተቃወምቲ ኣብ ሓደ ኮርነር ረኺቦሞ ንስኻስ ኣይትሓፍርን ዲኻ ኢሎሞ ከመይ ጌርካ ኸን ኣሜሪካ ንእስራኤል መሊስና ኣፅዋር ንሃባ ትብል ኣለኻ ልዕሊ 40,000 ሰብ ተቐቲሉ ከሎ ኢሎሞ ኖ ኩሉ ኣብቲ ቃዛ ዘሎ ንሓማስ ዝድግፍ ስለ ዝኾነ ኦክቶበር 7 ዝተኻየደ ድማ ገበን ስለ ዝኾነ ንእስራኤል ክንሕግዛ ኣለና ዝበለ ሰብ እዩ ፎር ሳም ሪዝን ኣብ ኤርትራ ክቕየር ከሎ ግን ዲሞክራሲ ዘገድሶ ህዝቢ እናሃለቐ ከሎ ኣብ ቃዛ ንዑ ንክሓልቕ ዝድግፍ ዘሎ ኣሜሪካ ኣፅዋር ክትብ ኣለዋ ንእስራኤል ዝብል ዘሎ ኣብ ኤርትራ ክኾን ከሎ ዲሞክራሲ ይምነ ኣለኹ ክብለኩም ከሎ ክትኣምኖ ብጣዕሚ ከቢድ ምክንያቱ ኣብ ኤርትራ ሰብ ይሃልቕ የለን ከምዚ ንሱ ኣብ ቃዛ ዝድግፎ ዘሎ ቦምብ ናቱ ከም ማይ ይፈሶም የለን ኣብ ኤርትራ ግን ኣጋይ እቲ ኣብ ኤርትራ ዘሎ መንግስቲ ንኣሜሪካ ድሌታ ንክትገብር ዕድል ኣይሃበን ዕድል ክብ ኣይደልን እዩ ባይ ዘ ወይ እቲ ኣብ ኤርትራ ዘሎ መንግስቲ ከምቲ ንሕና እንደልዮ ንራሽያ እውን ዕድል ክብ ዝደሊ ይኮነን ንቻይና እውን ከም ድሌታ ክትኣቱ ዕድል ዝባ ኣይኮነን ኤርትራ ምስ ዝኾነ ይኹን ሓይሊ ወገናውነት ወይ ከዓ ተንበርኪኹ ክኸይድ ዝደሊ ይኮነን እንካን ሃባን ክብል ይደሊ ሽርክነት ክፈጥር ይደሊ ካብ መጠን ዝሓለፈ ሽርክነት ግን የለን ኣብ ከምኡ መሲልዎ መጀመርያ ጀበብ እናበለ ዓሰብ ክንኣቱና ዶ ገለ ደኢሉ ፕሮፓጋንዳ ይስነፍዕ ነይሩ ሻዕብያን ከምኡ ይኮነን ቤላ ገይሮም ሲቆምላ ታቂዮምሉ ከይዱ ግን ፅሉል ዲኻ ጥዑ ኢሎም እዚ ኤርትራ ደም ዝፈስሰሉ ሃገር እዩ ከም ድሌት ካብዚ መፂኻ ገለ ክትገብር ከምኡ ዝበሃል ጌም የለን ምሳና ኢሎም ከፊልካ ክትጥቀምቲ ኮይንካ መርሓባ ካብ ሓሊፍካ ግን ኪድ ናይ ኣወል ስዕድ ዘረባላ ኣንጎሎ ሪኢኻ ግሃፅ ተዋፅኣና ኣንጎሎ እዚኣ ተመቻእኒ ያልካ ንዓኸይድካ ምሳ ተጋጮ ትብል ዘረባላ ሓንቲ ናይ ኣወል ስዒድ እንታይ ኢሎሞ ከመዮም ኢሎሞ ንሻዕብያ ንኣቢ ክቐርብዎ ከለዉ ስትራቴጂ ነይርዎ ይፈልጡ ነይሮም ንምንታይ ይቐርብዎ ከም ዘለዉ ኢትስ ናት አ ጆክ ከምቲ ንሶም ዘጣቅዕሉ ዝነበሩ ገለ ጆኻ ገለ መለገለ ኢሎም ቆልዓ ስለ ዝኾነ ንእሽተይ ስለ ዝኾነ ልዕሊ ዓቕሙ ስልጣን ከም ዝተዋሃበ ገይሮም ንሳቶም ግን ዕላማ ነይርዎም ዕላማ ናቶም ነዚ ኣብ ትግራይ ዘሎ ኢሊት መሓውሩ ከልምስዎ ክኽእሉ ኣለዎም ስግኣት ናይ ኤርትራ ቀዳማይ ንሱ ምዃኑ ይፈልጡ ነይሮም ንኣሜሪካ ሙሉእ መጋበርያ ክኾን ዝኽእል ካልኣይ ድማ ንሱ እንተደኺሙ እንታይ ገይም ፈሊጦም ነይሮም ሻዕብያ ዋላ ይጥፋእ ንሱ እንተደኺሙ ንኢትዮጵያ ክቆፃፀር ዝኽእል ሓይሊ ክህሉ ይኮነን ኢሎም ነይሮም
ኢትዮጵያ ባዕላ ሽግር ከጋጥማ ከም ዝኽእል ፈሊጦም ነይሮም። እዚ ሕጂ ዘሎ ኩነታት ንነዊሕ ዓመታት ተዛሪቦም ነይሮም። ስለዚ ኢትዮጵያ እቲ ህወሓት ዝበሃል ሓይሊ ብናይ ኣሜሪካ ተጠቂሙ ከም ድሌት ይፃወተላ ነይሩ። ሓንሳብ ንሱ እንተተኣልዩ ንሱ ብስልጣን ክመፃ ኣይኮነን። እቲ ካልእ ሓይልታት ድማ ነቲ ሃገር ብሓደ ከም ብራይክሊክ ንምንታይ ተፃዕረ ኣቦ ከመይ ዝገብር ንሕና ሓደ ህዝቢ ኢና ዶ መደመር ዶ መቐነስ ዶ ወላ ማልቲፕሊኬሽን ዶ ናበለ ኣይሰለጦም። ኣምሓራ ኣንፃሩ ሓፊሉ ኣብ ግንባር ተታኺሱ ይዋጎ ኣሎ። ኦሮሞ ክፋል ናቱ እዚ ሰብ እዚ ክእለ ኣሎ ይብል ኣሎ። ሶማል ከምኡ፣ ትግራይ ኣብ መወናሓት ሕዚ ተገማሚዕ ኣሎ። ስለዚ ሻዕብያ they know how to deal with those things እቲ ዝዓበየ ብድሆ ሰጊሮም ኣለዉ። ስቲል ግን ሕጂ እውን እንተኾነ እቲ መድረክ ቀፃሊ ምዃኑ ንፁር ክኸውን ክኽእል ኣለዎ። by the way ብዛዕባ ሻዕብያ ክዛረቡ ከለዉ ሓንቲ መልስላ see a democratic government there. What are we doing to prevent Eritrea from collecting this diaspora tax, particularly on those who aren't even citizens of Eritrea but may have come from there? I'd like to get back to you with a more specific answer on that particular aspect of our policy. I can assure you that we continue to actively engage the government to the best of our ability. It is limited in addressing a number of our concerns, including ስለዚ ነቶም ተቃዋምቲ ገንዘብ ክንህብ ኣለና ክንሕግዝ ኣለና ኢሉ ሓሳብ እዩ ዘቕርብ ዘሎ ዘይተፈተነ ሓድሽ ነገር የለን። ሎሚ ፈቲኖም ከምፅዎ ዝኽእሉ ኩነታት ድማ ስለዘየለ ክሳዕ ክንዱ ጭንቀት ወጥሪ ክፈጥር ዝኽእል ኣርእስቲ ይኮነን። ሕጂ ናበይ መወዳእታ ኸ እዞም ሕንኳፍ ናበይ ይኸድ ኣለዉ። ኤርትራ ድሕሪ ኢሳያስ መጀመርያ ኢሳያስ ቅድሚ ሕጂ ዝብሎ ዘሎ ሞት ናይ ፕሬዚደንት ኢሳያስ ተመነዩ እቲ ዝገርም ቅድሚኡ ሓሊፎም ብምሎም ብክፉእ ጠፊኦም። መለስ ዜናዊ ተሪኢኻ፣ ዓሊ ዓብደላ ሳልሕ ተሪኢኻ፣ ዑመር በሺር ኣብ ማሕዩር ነይሩ ኣሎ ዶ የለን ኣይፈለጥናን። ቅድሚ ሕጂ እውን ደጊምና እዛ ዘረባ እዚኣ ብምልኦም። ሕጂ ኸ ማይክል ሃመር ሕጂ እዚ ኣብ መላሕተይ ዝርከብ ብዕራይ ዝመስል ፍርቂ መቐመጪኡ ቁልፉ ኣሲሩ ዝኸይድ ጀልገድገዝ ዝበለሲ ሞት ፕሬዚደንት ኢሳያስ ክምነ ርእሱ ጀልገድገዝ ኢሉ ኣብ ሞት ይበፂሑ ዘሎ ሓራይ ሰውራ ክወፅእ ከሎ ንክስዋ እምበር ናፅነት ክርኢ ኢልኳ ንወፅእ። ኣጋጣሚ ግን ዕድለኛ ኮይኑ ሂወት ዘሪኡ ናፅነት ሒዙ ኣትዩ ከዓ ናፅነት ክርኢ በቂዑ እንቋዕ ኣብ ከዓካ ጥራይና ንብሎ ብሕጂ ክነብር ምናልባት ናይ ነፍሲ ወከፍ ኤርትራዊ ደገ ዘሎ ኤርትራዊ ሲ ደቂሲ እውን ኣይሓድርን። ካብቲ ኣነ ክሰርሖ ዝኽእል ከዓ ንሱ ዝያዳ ዝሰርሕ ካብቲ ከማይ ዝኣመሰሉ ክሰርሕዎ ዝኽእሉ ንሱ ዝያዳ ዝሰርሕ ይፈልጦ ለይትን መዓልትን ስለ ዝፈልጥ ንሱ ከዓ ታርጌት ዝኸውን ስለ ዘሎ ብኸንዱ ነዚ ናይ መኸተ ዓቕሙ ግን ብዝሓየለ ወዳድባ ክሰርሐሉ ክኽእል ኣሎ። ዝሓየለ ክውደብ ክኽእል ኣለዎ። ብዘይኩ ክሰርሖ ዝኽእል ካሊእ የለን። መንእሰይ ብኣጠቓላሊ ኣብ ደገ ዘሎ ኤርትራዊ ጥራይ ክሰርሖ ዝኽእል ነዚ ኩሉ ኣብ ደገ ዘሎ ኤርትራዊ ሲ ደቂሲ እውን ኣይሓድርን። ካብቲ ኣነ ክሰርሖ ዝኽእል ከዓ ንሱ ዝያዳ ዝሰርሕ ካብቲ ከማይ ዝኣመሰሉ ክሰርሕዎ ዝኽእሉ ንሱ ዝያዳ ዝሰርሕ ይፈልጦ ለይትን መዓልትን ስለ ዝፈልጥ ንሱ ከዓ ታርጌት ዝኸውን ስለ ዘሎ ብኸንዱ ኤኒዌይ ደገ ዘለኻ ልዕለይ ንስኻ ነቲ ሃገር ትሓልየላን ትከላኸለላን ትጣፍኣላን ኣለኻ ትጣፍእላ ኣለኺ ዝብለካ ዘሎ። ስለዚ ኣብ ደገ ዘሎ መንእሰይ ብፍላይ ኣብ ጎኒ ሃገሩ ጠጠው ኢሉ ዘሎ ዝኸፍሎ ዋጋ ቀሊል ኣይኮነን። ኣብ ደገ ስለ ዘሎ ካልኦት ከማን ኣብ ደገ ዘሎ ብዛዕባ ሃገሮም ሓንቲ ለይቲ ክሓስቡ ግዜ የብሎምን። ሂወቶም እዮም ዝመርሑ። ብዛዕባ ስድሮም እውን ክሓስቡ ዝኽእሉ ውሕዳት እዮም ተዲሖም ኣለዎም። ሰብ ካብ ካልኦት ኣፍሪካውያን ገንዘብ ክሕውሉ ከለዉ ንኤርትራ ንኣፍሪካ ንኣሕዋቶም ንቤተሰቦም ኣይኮነን ብዙሕ ግዜ ንነፍሶም እዮም ኣብ ባንክናቶም ዝሕውሉ። ኤርትራዊ ግን ናብ ቤተሰቡ ናብ ኣሕዋቱ ናብ ካልእ ቀረብቱ ከምኡውን ንሃገሩ ክሕግዝ ዝፍትን ፍሉይ ዝኾነ ሕብረተሰብ እዩ። ነቲ ፍሉይነትና ድማ ዓብ ክብሪ ክወሃበ ይግባእ። ኤግዛክትሊ ንዑ ዘንፀባርቕ እዩ እቲ ፕሬዚደንት ናይ ሃገር ኤርትራ ክዛረብ ፀኒሑ። እዚ እቲ ኣብ ደገ ዘሎ ሰብ ብዙሕ ጉዳያት በዓላት ንኸይገብር ብሓደ ንኸይከብ ፌስቲቫል ንኸየብዕል ንዓልቲ ናፅነቱ ንኸየብዕል ገንዘብ ናብ ዓዱ ተረጋጊኡ ንኸይሰድድ ኩሉ ዓይነት ፈተናታት እዩ ዘጋጥሞን ዘሎ። ሕጂ እውን እቲ ናይ ኣሜሪካ ሴኔተር ወይ ኣባል ናይ ባይቶ ዝብሎ ፀንሐ ናብ ገዛና ገንዘብ ንኸይስድድ ንሃገሩ ንኸይሕግዝ ክንዓፅዎ ክንክእል ኣለና እንታይ ክንገብር ንኽእልና በለ ይዛረብ ዘሎ። እስከ ናይ መወዳእታ ኣብ ውሽጢ ሃገር ዘሎ መንእሰይ ከይሰማዕና ክወዳ ኣይደልን እየ ይልበሃል ተማሪት 4ይ ዓመት ዓውዲ ሕጊ ማለት እዩ። እዛ ስእሊ ዓለም እያ፣ እዛ ጓል ዓለም እያ። ኣፍሪቃ ድማ ኣብ ዝነሃለትና ኤርትራ ከዓ ኣብ ዝነሃለት መጀመርያ ኤርትራ ኣካል ዓለም እያ ብፌደሬሽን
كم annexation ويكا متصنبار قوبتا مالتيو كمون إجدا بحق بأهجرا وحق قوبي أنت يكون له فدرشنا كلتين هجرا دليت كون له متصنبارنا كلتين هجرا دليت كون له إجدا دمانة تحنت هجر بدل مستفتم سلستيو فتحوي خون مالتي بحقه ومن قد فوق ديزي انت خونني ايرتراغن بزي فتحوي اغاب زي رتعو اغايتو هيبوا نامنت نحنا بزي هايله سلاسه بفدريشن كنصنبرن كلنا بزي دليتنا ينيرو كوم دما اتي هايله سلاسه خغوبطنا انكلو نحنا دليتنا اينبرن اتسالساي دما اغدا خنغدن كلنا ولا مغاب ايا يقومو ولا بسنه سرعه تغبو تاشمو يغبرو غنتي اغدانا غبو اينبرن فتحوخا اينبرن اتغدانا مالتي بسنك زخاني عالم إيرترا كم متى تتعويت الله كم جولف تتعويت الله مالتي أنت خنا إذا ولا خمزي يخون ولا كو أين نربح نحن زربحنا نجاراتك الله نامنت ناتنت إيرترا شحن عتم 9 حدا نحن متأثر نفلت بعالم درجة جنش شحن عتم 9 سيستم كم متأثر فلت إذا خاني حجاوي عالم لخا وتفلت أنت كنركب زخالنا له سلاتي أكل عالم مهنا أكلت أهجرا وحج مهنا بخمينات نحن ريفرندم زبال عالم لخا وتفلت أنت كنركب كيلنا مالتي اتكالاي كاني إذناي كوينات نبادم من نبرة نبادم كوينات نبرة توسانا نيرتراي توسينو أنت خنا جن إثيوبيا قبيت أتونا توسانا رجيت أتو مالتي نحن أبز زلينا جن توسانا نمن توسينو السخاء كما كله جراو حقي مهنا أكل علم بحافشة مهناها أبتأه جراو حقي نبانا توسينو مالتي thank you እዚኦም ካብ መንእሰያትና ኤርትራ ብሉፃት መንእሰያት ክዛረቡ ከለዉ ዝረኸብኮና ባኹም ከምፅአ ናይ ብሓቂ ተስፋ ዝህቡ መንእሰያት እዮም ታሪኽካ ከምዚ ጌርካ ኩማስዕካ ክትዛረቦም ምኻል እውን ልቦና እዩ ንኣሽቱ መንእሰያት እዮም እዚኣቶም ዓበይቲ ከይመስልኹም በቲ ዘለዎም ሓበሬታ ድማ ፅቡቅ ዝኾነ ፕሬዘንቴሽን እያ ኣቕሪባ ንግረ መንገድና እውን ሓደ ሓደ ተማሂርና ክንከውን ተስፋ ይገብር ናይ ሎማ ርእሲ ኣብ ዝኽውደ ከም ወትሩ ንኩልና ንሕብረተሰብና ንህዝብና ንመንእሰይና ልዕሊ ኩሉ ክጠቅም ዝኽእል እንኳላይ ዝናተይ ትሕዝቶ ኣነ እኳ ኣብ ሳተላይትን ገለን ግዜ ስለ ዘይብላይ ኣብኡ ኣይጓይነ ገለ መንእሰይ ኣብ ኤርትራ ዘሎ ተሰሚዕዎ ነዚ ኣብ ደገ ዘሎ ዝክየድ ዘሎ ኩነታት ብትክክል ስእሊ ክህልዎ እቲ ፋብሪኬት ዝኾነ ስእሊ እቲ ሃይላይት ፅቡቅ ጥራይ ኣምፂኦም ዘርእይዎ ዘይኮነ እቲ ሪል ስእሊ ክበፅሖ ስለ ዝኽእል ኣይሆፕ ነዚ ኣብ ክሪዎን ክመሃሩሉን ድማ ተስፋ ገብር ደገ ዘለና ድማ ልዕሊ ኩሉ ኣገዳስነት ኣለዎ ናበልኩ ናይ ሎማ ርእሲ ኣብ ዝኽውደ ላይክ ምግባር ሰፖርት ምግባር ናትኩም ርእይቶ ምግዳፍ ኣባላት ናይዚ ቻነል ኩኑ ብዙሕ ብድሆታት ስለ ዘለዎ እዚ ቻነል ናትኩም ሜምበርሽፕ ሓጋዝ እዩ ኣባላት ናቱ ተኮይንኩም ድማ ሓበሬታ ኩሉ እታ ኣነ ዝገብሮ ቪድዮ ዩቱብ ይሕልፎ ወይ እውን ካብ ዩቱብ ወላ ውሕድ እውን ትረክብ ማለት ኣይኮነን ብዙሕ ግዜ ሊሚትድ ኣድስ ከም ዝኸውን እዮም ዝገብርዎ እቲ ቪድዮ ናተይ ከምኡ እውን ዘይሕልፎ ቪድዮታት ስለ ዘለኒ ክቆርፆ ዝግደዶ ገለገለ ኣብ መንጎ ዝቁረፅ ቪድዮ ተሪኢኹም ቁረፆ ስለ ዝብሉ ክቆርፆ ይግደድ እየ በዚ ምስ ከምኡታት ብዙሕ ብድሆታት እዩ ዘለዎ እዚ ቻነል ደገፍ ናትኩም ድማ ልዑል ኣገዳስነት ኣለዎ ስለቲ ኩሉ ግዜ ትገብርዎ ደገፍ ድማ ካብ ልቢ ነመስግን እናበልኩ ምዝያ መሳጢ ደርፊ ክገድፈኩም እየ ኣብ ካልእ ክሳብ ንራኸብ ፀፅብቑ ይቐኒየለይ عدينا نولتي نعدي مليت ترانا ختحدث نعنا يمنسي كتب لسي نعنا يقولعو بلسن عكاتن كتبلعو